ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ ምዕቆበየ ስለ ዝኾንካ ይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕና እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፅባሕ ሓቅነትካ ድማ ለይተለይቲ ኣዘንቱ ኣሜን ሃሌሉያ እግዚአብሔር ይመስገን ማማሙሉ ውዳሴ ስሉስ ቅዱስ ክጸልዩልና ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብመፅእ ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦ ጎይታ መሐረና ምስጋና ንቦን ንወድን መንፈስ ቅዱስን ደምን ኩሉ ሰዓት ንዘለዓለም ዓለም ኣሜን ወስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮሞ ምእንቲ ትቅድስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትናን ከዓ ነፍሰ ማዕርፍ ኦ ካብ ሓጢአት ንዝኾንካ ጎይታ መሐረና ኦ ካብ ሓጢአት ንዝኾንካ ጎይታ ርዳእና ድማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ ብቁዓት ግበረና ምስጋና ከምዚልና ክንፅልብ ሰው ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቁዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነገርና ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ከደንገል ኢኸ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን አሜን ማማ ሳራ ኦ ቅድስት ምልዕተ ፀጋ ክትጸልዩልና ዲያቆን ወደይ ምስጋና ንቅድስት ድንግል ማርያም ኦ ቅድስት ምልዕተ ፀጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ኃጢአትና ክሃድገልና ናብ ፍቁር ወድኺ ጸሎትና ኣዕርግልና ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርኣት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ካድገልና
ተዘከርና አሜን። አሜን። ባባ ዶክተር ጽጋብ ኣደ ሓቀኛ ብርሃን ንኽብረኪ ክትጽልየልና። እሺ maybe ዲያቆን ወደ አፍትና ይታሽ መሄድ ነው መስሎኝ አተም ነው መስላት። እሺ አቦና ቦይ መርጌታ ኣደ ሓቀኛ ብርሃን ክትጽልየልና። ቃለ ሕይወት የስማዓልና አሜን። ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልና መጺኡ ኸዓ ነብስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልቶኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስትር ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። አሜን። ሕይወት የስማዓልና። ዲያቆን ሳሙኤል የሃይማኖት ጸሎት ክትጽልየልና። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣመን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ፣ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታን ክፈርድ ብኽብሪ ክመጽእ እዩ። ንመንግስቱን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ሰግደሉን ነመስግኖን። ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ልዕሉ ብዝኾነት ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሣኤ ሙታን ንዘለዓለም ዓለም ንመጽእ ህይወት ተስፋ ንገብር ኣሜን። ኦ ጐይታ ጸሎትና ሰሚኻ ሓጢኣትና ሓደገልና። ክርያላይሶን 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 መምህር ተኽሉ ቅዱስ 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 ክትጽልዩልና። ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትኽእል እግዚአብሔር ኣቦ መሓረና። ኦ ጐይታ ሰራዊት
ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀካ ናን ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ወጎይታ ባሽ አምላክነ አበሳነ በከመ ምሕረትከ አምላክነ وأكو بكما أبساني بكما رتك أملاكنا وأكو بكما ወጎይታ ብቑዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓነግናሎም በደልናን ኣበሳናን ደገልና ክፋድሕናና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ከደንገል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምየን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩልዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቐና ንሕደገልና ወኣምላኽ ሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበርና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላኣኸልና ብፀጋን ብርህራን መፍቀር ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን የሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ውሃይወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ኣለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደድካ ክርስቶስ ምን ኣምላኽና በዓል ነዊት ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥበ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማናና ትቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘን ስቃል ትምርዳእና ህልውናም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ እምየን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምየን ክብረነ ምስጋናን ንኣምላኽ ይኹን እግዚኣብሔር ይቀበሎ ተረፈ ግዜና ድማ ኣምላኽ ይባረኸልና አሜን አሜን ቃል ህይወት የስማዓልና ሰበብ ሰዓት ዝመርሓና ኣምላኽ ናይ ክብርን ምስጋናን ይኹኖ ኣብ ዝሓለፈ ትምህርትና ቀዳማይ መልእክቲ ጴጥሮስ ምዕራፍ 5 ምዕራፍ 4 ርኢና ነርና ሕጂ ከዓ ምዕራፍ 5 14 ፍቕዲ ንባባት ኣለዋ
ካብ ሓደ ክሳብ 7 ሓፍትና እልልታ ከተንብብልናም ካብ 8 ክሳብ መወዳእታ ክሳብ መፈጸምታ ወይ ክሳብ 14 ማማ ረዘነት ከተንብብልና ቀዳማይ ጴጥሮስ ምዕራፍ 5 ምዕራፍ እምበኣርሲ ነቶም ኣብ ማእከልኩም ዘለዉ ሽማግለታት ኣነ መሸማግልቶም ብስቃይ ክርስቶስ ድማ መስካሪ ኣብቲ ድሓር ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕዶም ኣለኹም ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ ብፍታው ከም ፍቓድ ኣምላኽ እምበር ብግድዕ ኣይኹን ብተሓጓስ እምበር ምንቲ ከንቱ ረብሓ እውን ኣይኹን ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይተት ኣይትኾኑ ነቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ኣቱም መንእሰይ ከምቲ ነቶም ዘዕበይኹም ተገዝእዎም ኣምላኽ ንዕብያት ይመዓቶም ንትሑትታት ግና ጸጋ ይህቦም እሞ ኩላትኩም ንሓድሕድኩም ምእንቲ ክትሕገዙ ትሕትና ተዓጠቑ ክትግዝኡ ትሕትና ተዓጠቑ ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲታ ጽንዕቲ ኢድ ኣምላኽ ትሕት በሉ ንሱ ይሓልየልኩም እሞ ንኩሉ ሓልየትኩም ኣብኡ ኣውድቕዎ معنا ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውር ኣሎ እሞ ተጠንቀቑ ንቑሑ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኩም ተቃወሙ እቲ ብክርስቶስ ኢየሱስ ናይ ዘለዓለም ክቡር ዝጸዋዓኩም ኣምላኽ ኩሉ ጸጋ ቁሩብ ጊዜ ሓሳር መከራ ምስ ጸገብኩም ንሱ ክፍጽመልኩም ከጽናዓኩም ከበርታዓኩም ክሰትረኩምን እዩ ንዘለዓለም ዓለም ንዕኡ ክብርን ስልጣንን ይኹን ኣሜን ናይ መወዳእታ ሰላምታ ብስልዋኖስ ንኣይ ከም ዝመስለኒ እሙን ሓውና ገይረ እና መኸርኩኹም እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እና መስከርኩ ቁሩብ ጽሒፈልኩም ኣለኹ እታ መተሓሪትኩም ኣብ ባቢሎን ዘላ ማሕበር ማርቆስ ወደይን ሰላም ይብልኩም ኣለዉ ብናይ ፍቕሪ ምስዕዓም ነንሕድሕድኩም ሰላም ተባሃሉ ብክርስቶስ ኢየሱስ ዘለኹም ኩላትኩም ሰላም ይሃልኩም አሜን አሜን ቃል ሕይወት የስማዓልና ዝነበረና ጊዜ እግዚአብሔር አምላክ ክብርን ምስጋናን ይሁን ነው ናብ መዝሙር ዝተዳለወ እንተልዩ ናብ መዝሙር ክንካይድ ቅድመ መዝሙር ምግባርና ናምታሽ መሆን ከይድና ዲያቆን ወደ ናብ ትምህርቲ እሺ ድሕሪኡ መዝሙር ክንገብር ሃራ እሺ ራይት ወደ አደግፉ يرى الذي يرى الله اوكي اوكي يرى الله يرأينا ذلو حجها اجي بس ما ولد بس ادسو اجي مسي اوكي بسمع وول ومنفس قدوس احد املاك امين ابوتاتي كهنات كاب حطياتي فتحني تغافلتنا يزقوا بأخا أبصلتكم ذاكروني كان فقار إزقابهير لما أنتم بقر معرف حموشتي قداميتي مال اختي حواري قدوس إطفوس معرف حموشتي خمرينا ناي مودعتا مالتي ناي مودعتا معرف قسنت تحتنان منفسوي وقن أتبل أبزا ناي مودعتا معرف حواري قدوس إطفوس كم حادة فكربون واسان متأنتي أم مأكل مكرا أتركب موقاسيو ናይ መወዳእታ ግብራዊ መምርሒታትን ናይ ልቢ ማዕዳን ይህብ እዛ ምዕራፍ እዚኣ ነቲ ኣብ ቀዳሞት ምዕራፋት ዝነበረ ወይ ከዓ ዝተዘርዘረ ናይ ተስፋን ቅድስናን ትምህርቲ ብኸመይ ኣብ ውሽጢ ማሕበራት ቤተክርስትያን ብግቡእ ከም ዝውዕል ተርኢ
حواري قدس بطرس نبيت كريستيان كم حنتي صدرا بيت غير يو زريعة سلازي دما نتوم شماغلتات وكهنات كنرينا ترجمو بزعبا قسنت نتاوي حلافنتهم يمعد نتوم نعشتو معنان كأ دما بزعبا تحتنا ننحدحد مجزاءن يمهر نشتو نعادي كجزء كم دلو وكأني بعابق مرح كم دلو كسمع كم دلو زردعنا دحريو اتي حدقا كاب وشتي تراي زي كونس كاب قداماوي كم زلوون يزخاخرنا نتي كم زقواس منبسا زبلو زخون شيطان بنقحاتن بتصنع امناتن كنقاومو يصوعنا موداتا دما بتي زعابي ناي تسفا قال مالت تي صق املاح بعلو كحجزنان كصنعنان مخانو بممسكر ملؤختو يزازهم مالتي ممرحي نقاشت بتكريستيان شماغلتاتن كهناتن اجي نايتي فيللي شماغلتاتن كهناتن ون بخمي كم زريو كم تنتنهم فتنينا كاب معرف كاب قوتي حاده كساب 4 زلوا بارسنتهم ماكلكم زلوا شماغلتات انا مشماغلتهم بسقاي كريستوس دما مسكاري ابتي دحار زغلص كغلص زلوا خبرون تماقالي اي امو امعدكم الله نتي مسخاتكم زلوا موغاس املاح غاسيو بفتاو كم فقاد املاح انبر بقدي ايهم بتحغواس انبر ما انت كنتو ربحاون ايهم نتي موغاس ارأيا ناخونكمو انبر ابنت محبرات كم غويتوت ايتخونو يتي حلقة غواسوت مس تقلت ادما زي تصملو اخلي الكبري كتقبلو يخم اتي شماغلتات زبلو اتي قال ازي بقاتتا كابتي بعدما زدفؤو بعدما زدفؤو دايكون طحكا عبيتي زبل ترجم زماصه ام مصحف قدس نعمنات اب قدامي متوس معرف حاله فدح تدلو معرف 5 فدح شماغلتات كبل كله نتم بمفاساو هيوت بسولا زخونو نبيت كريستيان كا زمرحون سبات يملكت اجي كهنات هيكونون ግን نبيت كريستيان مرحيم تم كهنات كا انت خغبركم دخلوا كا كنغرنا مالتي كهلان كا ازي قال ازي مسوعت زقرب وي اغلغالي بيت مقدس مالتي ابلي كيدان كهنات مسوعت يقرب نورو اب حدش كيدان دما كريستوس نايزل عالم ليق كهناتيو اتم كهنات دما ابو تدريخهم مستير بيت كريستيانات كم قدس قربان يفصمو مالتي افترا بعيت دلا اتي حلقه غواسوت مس تصقمه دما زي صملو الاخليل كبري كتقبلوا يخم سان جان كروزس منتا يدبل يوحنس افورق مالتيو انت ايزبل انت انا كم تي املاح زدلين ወይ ከም ክርስቶስ ዝደለኒ እንተ አመድሪ ነቢሮ ወይ ከአቡኡ እንተ አዝካይድ ኮይነሲ ነተ አክሊል ደለንስ ሓወልቲ ይውስኹለ ይበል ሕጂ ንሕና ክርስቲያን ከአኒ ኣብዚ ኮይና ነቲ ሽግር እንተ ሓሊፍናዮ ነቲ ፀገም እንተ ሓሊፍናዮ በቲ ናይ ክርስትና መልክዕ እንተ አኺድናዮ ነቲ አክሊል ደለናሲ ሓወልቲ ከም ድውሰኸና እዩ ዝምህረና ማለት እዩ መምርሒ ንጓሶት ቤተክርስቲያን ሽማግለታት ካህናት አነ ከማኹም ሽማግለ ምስክር መከራ ክርስቶስ ተኻፋላይ እቲ ዝግለጥ ክብሩን ዝኾንኩ ነቶም ኣብ ማእከልኩም ዘለዉ ሽማግለታት እምዕዶም ኣለኹም ትንታነ እዚ መእተው ቃል እዚ ብዛዕባ ኣተሓሕዛ ስልጣን ኣብ ቤተክርስቲያን ብዙሕ ይምህረና ከማኹም ሽማግለ ክብል ከሎ ሐዋርያ ቅዱስ ጴጥሮስ ርእሲ ሐዋርያት ክነሱ አነ መራሕኩም እየ እሞ ስምዑኒ አይበለን የግዳስ ብትሕትና ንርእሱ ምስቶም ዝምዕዶም ዘሎ ካህናት ማዕረ ገይሩ ያቀርባል እዚ እቲ ናይ ኦርቶዶክሳዊ አገልግሎት መሰረት እዩ ካህን ዝብለካ ግበር ካህን ዝገበሮ አይ እንታሽሙ ግን ከም ዝባሃል የለን ወይ ካህን ዝበለካ ግበር ካህን ዝገበሮ ከአይ ትግበር ከም የለን በኹም ክትመርሕ አይትኽእልኒኻ ቤተክርስቲያንና በኹም ይኮነት እንትመርሕ ወላ ብዝናይ ሕጂ እዋን ዘለዎ ግን ዲያቆናት ካህናት አይሰምዖም ነም ካህናት ካህናቶም ልዕሊኦም ደለዎም አይሰምዖም ከም ግን እቲ ናይ ቤተክርስቲያንና ስርዓት አይኮነን እዚ ሓድሽ ግዜ ዘምጽኦ አንበር ተቀንዲ ንኹልኻ ተኸባቢርካ መንበር ነቦታት ካ ምስማዕ ሓላፍነት ዘለዎ ሰብ ትስልጣን ካ በትስልጣኑ ንዑ ደይኮነስ ነታ ክብሪ አምላኽ ኢሉ ዝገብራ ስልጣን ብኡ ክንመራሕ ዝግባአና ማለት እዩ ከምኡ ዝብለና ደሎ ንኹላትና አገልግሎት በአብነትን ብትሕትናን እንበር بسلطانن بتعبيتن አይኮንም እዚ ከዓ ንርኢ ኢና አነ መምህር የሙ ከም ዝግበሩ አነ
ከምኡታት ዝብል እግዚአብሔር መስገን አባና አይንሪኦን ንኸውን ግን ከም ዓይነት ዝበሃል የለን ማለት እዩ ምስክር መከራ ክርስቶስ ስልጣኑ ዝመፀ ካብቲ ንሱ ባዕሉ ዝተካፈሎ መከራ ኢየሱስ ክርስቶስ እዩ እዚ ማለት ሓቀኛ መንፈሳዊ ስልጣን ካብ ምስ ክርስቶስ እንፀሮ መስቀል እዩ ዝምንጭ ተኻፋላይ እቲ ዝግለጽ ክብሪ እቲ መከራ ናይ ክብሪ ከም ዝመርሕ ዝኻኽረኒ እቲ መከራ ናብ ክብሪ ከም ዘመርሕ ዝኻኽረኒ እዚ ድማ ነቶም ዝጓስዩ ዘለዉ ተስፍኦም ኣብዚ ምድሪ ዘሎ ዘይኮነስ ኣብቲ ዝመጽእ ክብሪ ምዃኑ የረድዑ እዚ ድማ ነቶም ዝጓስዩ ዘለዉ ንካህናት ዝለዓለ ክብሪ ከም ዘለዎም ይኸዓ ዝነግረና ደሎ ተስፍኦም ኣብዚ ምድሪ ዘይኮነሲ ኣብቲ ዝመጽእ ክብሪ ምዃኑ የረድዑ እጂ ኮኸብሲ ከከም ሓደ ኮኸብ ካብ ካልእ ኮኸቡን ካብቲ ካልእ ኮኸቡን ዝበልጽ ከም ዝኾነ እዩ ዘረድአና መኑ ኩላትና መማዕርግና ኣለና ህያብና ከዓ ኣለና ነቲ ኣብ ማእከልኩም ዘሎ ወይ ከዓ ዘላ መጓሲ ኣምላኽ ጓሲዋ ነታ ኣብ ማእከልኩም ዘላ መጓሲ ኣምላኽ ጓሲዋ ብፍታው እምበር ብግዲ ኣይኮነን ብታሕጓስ እምበር ምእንቲ ርእሱ ረብሓ ኢልኩም ኣይኮነን ንዓኣ ከም ኣብነት እናኾንኩም እምበር ኣብ ልዕሊ እቲ መጓሴ ጎይተት ኣይትኹኑ እዚ ነቶም ካህናት ይብሎም ደሎ ንዓና ኣይምልከተናን ማለት ግን ኣይኮነን ንሕና ኣብታ ስራሕና እንተዳ ናተይ ስራሕሲ ምፅራይ ቤተክርስትያን እንተዳ ኮይናሲ ኣብታ ምፅራይ ናተይ ብሓቂ ከምታ ትግብኣኒ ገይረ ከፅሪ ይግብኣኒ ወላ እታ ተዋሃበትኒ ከምታ ተዋሃበትኒ ገይረ ክሰርሕ ይግብኣኒ ማለት እዩ እዚ ንሓደ ጓሳ ወይ ከዓ ካህን ዝኸውን ሰለስተ ሓያላት መምርሒታት እዩ ብዛዕባ እቲ ድራኸ ብፍታው ብትሕትና ብታሕጓስ ኣገልግሎት ክህነት ስራሕ ዘይኮነስ ፃውዒት እዩ ናይ ካህን ናይ ብሓቂ ፃውዒት እዩ እዚ ዝድርኸካ ናይ ግድን ስምዒት ወይ ናይ ገንዘብ ረብሓ ክኸውን የብሉን እቲ ቀንዲ ድራኸ ፍቅሪ ኣምላኽ ፍቅሪ እንተ እተን ተኣመናይካየን ነፍሳት ክኸውን ኣለዎ እቲ ቀንዲ ድራኸ ፍቅሪ ኣምላኽን ፍቅሪ እተን እተኣመንካየን ነፍሳትን ክኸውን ኣለዎ ናይ ብሓቂኡ እንተደኣ ካህናትና ናይ ብሓቂ ትፈልጥዎም ኮንኩምሲ ናታቶም ናይ ገዝኦም ገዲፎም ንእንዳካልእ ሰብ ክንደይ ከም ድጎዩስ ንርኢ ኢና ነዚ ኢኻ እቲ ናይ ብሓቂ ፃውዒት ደቆም ገዲፎም ደቂ ካልኦት ክጓሲ ይውዕሉ ኣለዉ ማለት እዩ ሕጂ እዚ ብሓቂ ንዑ እንተደኣ ኣገልግለ ኣምላኽ ከዓ ሓስብናቶም ከዓ ይከልኦም እዩ ማለት እዩ ብዛዕባ እቲ ኣገባብ ኣብነት ምዃን እቲ ዝዓበየ ስብከት ናይ ህይወት ስብከት እዩ ሓደ ጓሳ ንመጓሲኡ ብኣካይድኡ ብትዕግስቱ ብፍቅሩ ብንጽህነኡ ይመርሖም ቃላቱ ካብ ህይወት ዝምንጩ እዩ ሓይሊ ዝህልዎ ኣቦታት ቤተክርስትያን ኣቦታት ንኽበሃሉ ካብቲ ብዙሕ መምዘኒ ቤተክርስትያን እንጥቀመሉ ሓቀኛ እምነትን ሓቀኛ ህይወትን ክህልዎም ኣለዎም ቸርች ፋደርስ ንብሎም ሲ ኦርቶዶክሲ ኤን ኦርቶፕራክሲ ክህልዎም ኣለዎ ካብቲ ቀንዲ ማለት እዩ ሓቀኛ እምነት ክህልዎም ኣለዎ ሓቀኛ ህይወት ክነብሩሉ ከዓ ኣለዎ እዚኣ ተደኣ ሃልያቶም ናብቲ ቤተክርስትያን ኦፍ ኮርስ ክትምስክረሎም ኣለዋ ካልእ እውን ኣሎ ግን እተን ቀንዲ ዘለዎም እዚኣተን እዩ ሓቀኛ እምነት ክህልዎም ኣለዎም እቲ ኦርቶዶክስ ዝኾኑ ማለት እዩ ሓቀኛ ህይወት ከዓ ክነብሩ ኣለዎ ነቲ ዝፈልጥዎ ነቲ ዝብልዎ ከዓኒ ክነብሩሉ ኣለዎም ማለት እዩ ብዛዕባ እቲ ኣመለኻኽታ ባህርያት ወይ ጠባያት ጎይቶት ዘይምኳን እቲ ጓሳ ንመጓሲኡ ከም ናይ ገዛእ ርእሱ ጥሪት ክሪኦም የብሉን ንሳቶም መጓሳ ኣምላኽ እዮም ንሱ መጋቢ ጥራሕ እዩ ስለዚ ከም ባሮት ክገጾም ዘይኮነስ ከም ኣቦ ክጓስዮም እዩ ተጸዊዑ ስልጣኑ ንምህናፅ እምበር ንምፍራስ ኣይኮነን መግለፂ ደድልዮ ይኮነን ንጹር ይመስለኒ ካብቲ ናይ ኣቦታት ዝብሎ ቅዱስ ዮሃንስ ኣፈወርቂ ኣብ መፅሓፉ ብዛዕባ ክህነት ነፍሲ ሓደ ጓሳ ካብ ዝኾነ ሰብ ንላዕሊ ብብዙሕ ሓልዮት እያ እትነድድ ወይ ከዓ እተነድድ እዚ ነቶም ካህናት ማለት እዩ ካብ ካልእ ጌጋታት ትግበርሲ ኣብቲ ሓደ ናቶም ምእመን እንተደኣ በደል ገይሮምሲ ንብዙሕ ነገራት ክጎድኦም ይኽእል እዩ ማለት እዩ ንሱ ንሓጢኣት ኩሎም ከም ናቱ ገይሩ ይሓዝን ንድኻም ኩሎም ከም ናቱ ገይሩ ይስከም ከምዚ እንተደኣ ደይገይሩ ግን እታ ነብሲ ናቶም ካብኡ እያ ክትሕተት ማለት እዩ ነቲ ካህን ማለት እዩ ንሱ ንሓጢኣት ኩሎም ከም ናቱ ገይሩ ይሓዝን ናይ ብሓቂ ንድኻም ኩሎም ከዓ ከም ናቱ ገይሩ ይስከም
እቲ ሊቀ ጓሶት ምስ ዝግለጽ ነቲ ዘይጽምሉ ኣኽሊል ክብሪ ክትቀበሉ ኢኹም። ሊቀ ጓሶት እዚ ጎይታና ኢየሱስ ክርስቶስ እዩ። እቲ ቃል እዚ ንኩሎም ጓሶት ካህናት ጳጳሳት ንሳቶም ትሕታት ኣገልገልቲ ናይቲ ሓቀኛ ጓሳ ምዃኖም የዘኻኽረና። ንዕኡ ድማ ሓደ መዓልቲ ጸብጻብ ከቕርብሉ እዮም። ከምቲ ንሕና ብተግባርና ጸብጻብ ንገብር ንሳቶም ከዓ በኣና ወይ ከዓ በቲ ዝሰርሕዎ ልክዕ ከምቲ ዝተዋህብዎ ከከም መኽሊት ከኢኻ ትሕተት ማለት እዩ። በዓል 5 ናይተን 5 ተሓቲቱ፣ በዓል 2 ናይተን 2 ተሓቲቱ፣ በዓል 1 ከዓ ናይተን 1 ተሓቲቱ ማለት እዩ። ንሳቶም ከዓ እቶም ካህናት ልክዕ ከማና ግን ከምቲ ዝተዋህቦም ጸጋ ብኡ እዮም ክሕተቱ ማለት እዩ። ዘይጽምሉ ኣኽሊል ክብሪ እቲ ሽልማት ናይቲ እሙን ኣገልግሎት ኣብዚ ምድሪ ዝርከብ ክብሪ ወይ ሃብቲ ኣይኮነን። እቲ ሽልማት ዘለኣለማዊ ሰማያዊ ዘይሓልፍ ክብሪ እዩ። እዚ ተስፋ እዚ እዩ ንሓደ ጓሳ ኣብ ማእከል ሽግሩ ዘጽንዖ። ትሕትና ምውካልን መምርሒን ኩሎም ምእመናን። እዚ ከዓ ኣቐዲሙ ሕጂ ነብቶም ኣቦታት ወይ ንካህናት ንሽማግለታት ክምፀኒሑ ሕጂ ከዓ ንዓና መፂ ማለት እዩ ንምእመናን። ከምኡ ከዓ ኣቱም ንኣሽቱ ዝብለና ዘሎ ብፍልጠት ንኣሽቱ ማለት እዩ። ዕብየት መንፈሳዊ ንእሽቶ ዝኾና ሽማግለታት ተገዝኡ ስምዕዎም ማለት እዩ። ተገዝኡ ክበሃል ከሎሲ በቲ ዝምህሩና ደለዉ ብኡ ክንገብር። ኩላትኩም ንሓድሕድኩም ትሕትና ተዓጠቑ ከመይሲ ኣምላኽ ንዕብያት ይጻረሮም ንትሕታት ግና ጸጋ ይህቦም። ንኣሽቱ እዚ ብዕድመ ንኣሽቱ ዝኾነ ጥራይ ዘይኮነስ ብመንፈሳዊ ደረጃ ድማ ነቶም ምእመናን ብሓፈሻዊ የመልክት። እዚ ናይ ቤተክርስትያን ስርዓት ኣኽብሮት እዩ። ናይ ብሓቂ ኢዶም ንሳለሞም ወይ ኣቦ ንብሎም ኮኒ ብዕድመ ካባና ዝነኣሹ እዮም። ግን እቲ ክብሪ ናይ ቤተክርስትያን ስለዝኾነ እቲ ሰዓት ናይ ቤተክርስትያን ስለዝኾነ ነዚ ክንገብር ከዓ ንሕና እታ ቤተክርስትያን ተሓተና ማለት እዩ። ትሕትና ተዓጠቑ እዚ ቃል ተዓጠቑ ዝብል ወይ ከዓ ነፍስኹም ጋርድ ዮርሰልፍ ዝብል ከምቲ ሓደ ባርያ ንጎይትኡ ከገልግል ቅድሚ ምጅማሩ ዕጣኡ እዩ ዝዕጠቕ ከም ዝነበረ የመልክት። እዚ ማለት ትሕትና እታ ንሓድሕድኩም ከነገልግል ተብቅዓና ኪዳን እያ ወይ ከዓ ንሓድሕድና ክንተሓጋገዝ መርሓና ኪዳን እያ ማለት እዩ። ኣምላኽ ንዕብያት ይጻረሮም። እዚ ካብ መጽሓፍ ምሳሌ 3:34 ዝተወሰደ ኮይኑ ሓደ ዘይቅየር መንፈሳዊ ሕጊ። እዚ ከዓ ትዕቢት ንጸጋ ኣምላኽ ከም መንደቕ ኮይና ተዓግቶ። ትዕቢት ንጸጋ ኣምላኽ ከም መንደቕ ኮይና ተዓግቶ። ትሕትና ግና ንጸጋ ኣምላኽ ከም ማግኔት ኮይና ትስሕቦ ይብለና እንጂ ትዕቢት ግና ክንወስድ ዋላ ትሕትና ትገርናሲ ዋላ ይፅሩፉኻ ዋላ የብሉኻሲ ትጸጋ ኣምላኽ ትወስድ ኣለኻ ማለት እዩ። ትሕትና ምውካልን መምርሒን ኩሎም ምእመናን። ኣባይና ንቕፅል ዘለና ካብ ትምህርቲ ኣበው ኣባ ይስሐቅ ሶርያዊ ሓደ ሰብ ትሕትና ምስ ዝረክብ ኣምላኽ ንኩሉ ሓጢኣቱ ይሓድገሉ። ከመይሲ ትሕትና እታ ኣምላኽ ወልድ ባዕሉ ዝተጠቐላ ኪዳን እያ። ትሕትና እታ ኣምላኽ ወልድ ባዕሉ ዝተዓጠቐላ ኪዳን እያ። እዛ ኪዳን እዚኣሲ ትሕትና እንተደኣለካስ ምስ ኣምላኽ ተጸጊዕካ ኣለኻ ማለት እዩ። ነቲ ጎይታናን መድሓኒናን ኢየሱስ ክርስቶስ ዝገበሮ ትሕትና ንዕኡ ተዓጢቅካ ኣለኻ ማለት እዩ። ንስኻ ከዓ ምስኡ ኣለኻ፣ ንሱ እውን ምስኻ ኣሎ ማለት እዩ። ንሱ ዘይሓልየልኩም እዩ እሞ ኩሉ ሓልየትኩም ኣብኡ ኣውድቕዎ። ይሓልየልኩም እዩ እሞ ኩሉ ሓልየትኩም ኣብኡ ኣውድቕዎ። እዚ ከዓ ንኣምላኽ እዩ ዝብለና ዘሎ። ስለዚ ንሱ ብግዚኡ ልዕል ከብለኩም ኣብ ትሕቲ እታ ሓያል ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ኩሉ ሓልየትኩም ኣብኡ ኣውድቕዎ። ምክንያቱ ጾር ዝኸበደኩም ናባይ ኣምፅዋ ንክፀርኩም እዩ ዝብለና። እንጂ ሓልየት ናትና ከዓ ኩሉ ናብኡ ክንገብሮ ኣለና ማለት እዩ። ትሕትና ምውካል እዞም ክልተ ነገራት እዚኦም ኣፀቢቖም እዮም ዝተኣሳሰሩ። ሓቀኛ ትሕትና ማለት ኣነ በይነይ ኣይክእልን እየ ማለት እዩ። ብፍልጠትካ ኣይትተኣመን፣ ብጉልበትካ ኣይትተኣመን፣ ብገንዘብካ ኣይትተኣመን። እዚ እንዳበሉ ዝምህርና ኩሉ ቦታትና ነቲ ናይ ብሓቂ ሓቀኛ ትሕትና መታን ክምህርና ኢሎም። እዚ ድማ ናይቲ ካልኣይ ስጉምቲ ማለት ኩሉ ሓልየት ኣምላኽ ምውዳቕ ማለት እዩ። ኩሉ ሓልየት ኣብ ኣምላኽ ምውዳቕ ማለት እዩ። ኩሉ ሓልየትኩም ኣብኡ ኣውድቕዎ። እዚ ሓደ ግዜ ጥራይ ዝግበር ዘይኮነስ ቀጻሊ ተግባር እዩ። ሓልዮት
ምስ መፀ ብጸሎት ናብ ኣምላኽ ንረኽቦ ሓልዮት ምስ መፀ ብጸሎት ናብ ኣምላኽ ነረክቦ ሕጂ ዝኾነ ነገር ክመፀና ከሎሲ ብጸሎት ኢና ንጅምሮ ወይ ከዓ ብጸሎት ኢና ንፍጽሞ ማለት እዩ እዚ ምኽንያት ንሱ ይሓልየልኩም እዩ እዚ እዩ እቲ መሰረት እምነትና ኣምላኽና ሓደ ርሑቕ ወይስ ዘይግደስ ኣምላኽ ኣይኮነን ንሱ ፈቃድ ኣቦ እዩ ንኽንረኽቦ ከዓ ቀረባ እዩ ብግዚኡ ልዕል ዘብለኩም እቲ ናይ ትሕትና መከራ መገዲ ኣብ መወዳእታ ናብ ልዕልና እዩ ዝመርሕ ብግዚኡ ልዕል ከብለኩም እዩ እቲ ናይ ትሕትና መከራ መገዲ ኣብ መወዳእታ ናይ ልዕልና እዩ ዘመርሕ ወይ ናብ ልዕልና እዩ ዘመርሕ ግናኸ እቲ ግዜ ኣብ ኢድ ኣምላኽ እዩ ምክንያቱ ሲ ሓደ ግዜ ንሕና ሕጂ ክኾነልና ኢና ንደሊ ግን እቲ ግዜ ኣምላኽ ጥራሕ እዩ ዝፈልጦ ኣብታ ግዜ ግን ናይ ብሓቂ ኣምላኽና እሙን ስለ ዝኾነ እቲ ንዓና ዝቐረበልና ብትሕትና እንተደኣ ንኸይድ ኣለና ሲ ዓወት ከም ደለና ፍሉጥ ማለት እዩ ተጠንቀቑ ንቑሑ እዚ መጻርብትኹም ዲያብሎስ ዝውሕጦ ደልዩ ከም ዝጓዝም አንበሳ ይዘውር ኣሎ እቲ ቃና ኣብዚ ብሓንደበት ይቕየር እቲ ጸላኢ ውሽጣዊ ትዕቢት ሓልየት ጥራይ ዘይኮነስ ግዳማውን እዩ ተጠንቀቑ ክብል ከሎ ቢሶግ ምክንያቱ ተደኣ ትሰቲ ኮንካቲ እቲ መስተ እዩ ዝቋፃፀረካ እምበር ንስኻ ይኩንካ ትፃወት ልክዕ ከዓ ከምኡ መንፈስ ቅዱስ እንተደኣ ውሽጢ ካለካ እቲ መንፈስ ቅዱስ ይኹ ዝቋፃፀረካ እምበር ንስኻ ይኩንካን ሕጂ ተዓጠቑ ክብል ከሎ ንቑሑ ከኣለኒ ቢ ቪዥላንት እዚኣቶም ናይ ሓደ ወታደር ዕጥቂ እዮም ተጠንቀቑ ማለት ኣእምሮኻ ካብ ስኽራን ሓጢኣትን ካብ ምዝናይ ዓለምን ምሕላው ማለት እዩ ካብዛ ናይዚ ዓለም እዚኣ ክትጥንቀቕ ከም ዘለካ እዩ ንቑሑ ከኣብለኒ ማለት ድማ ከም ሓደ ሓላዊ ዘይድቀስ ወትሩ ንፈተና ምፅባይ ማለት እዩ ንፈተና መፀካሲ ተፀበየ ብለና ናይ ክርስትና ነገር ናይ ብሓቂ ዝገርም ንፈተናስ ትፅበየ ፈተና ምስ መፀካ ግን ምስ መን ኮንካ ኢኻ ትፅበየ ዘለካ ስፈልጣላ ምስ ኣምላኽ ተደኣ ኮንካ ፈተና ብጣዕሚ ቀሊል እዩ ድሕር በይንኻ ኣለኻ ግን ኦፍኮርስ ከውድቐና ይኽእል እዩ ማለት እዩ ከም ዝጓዝም አንበሳ ዝብሎ ዘሎ እዚ ምስሊ እዚ ንዲያብሎስ ብሰለስተ መንገዲ ይገልጾ ሓያል እዩ በይንና ክንክእሎ ይንኽእል ኢና ክንፀሮ ይንኽእል ክንቃለሶ ይንኽእል ጨካኒ እዩ ምክንያቱ ምሕረት የብሉን ዕላምኡ መውሓጢ ወይ ከዓ መጥፋእ ንዓና እዩ እዚ ግን ከም አንበሳ እዩ ዳእምበር ዝበለ ማለት ሓይሉ ውሱን እዩ ድሩኽ እዩ ምክንያቱ ክርስቶስ እቲ አንበሳ ካብ ነገድ ይሁዳ ዝኾነ ስዒርዎ እዩ ኣስተብህሉላ እዚኣ እሱ ሓያል እዩ ጨካኒ ዕላምኡን መውሓጢ ግናኸ አንበሳ ከም አንበሳ እዩ ድብሎ ዘሎ ክርስቶስ ግን እቲ አንበሳ ካብ ነገደ ይሁዳ ዝኾነ ንዕኡ ነቲ ዲያብሎስ ስዒርዎ እዩ ሕጂ ምስኡ እንተደኣ ተፀጊዕና ኣለና ንሕና እውን ክንስዕሮ ኢና ማለት እዩ መንፈሳዊ ውግእ ንቑሓትን ምቕዋምን እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበፅሖም ከም ዘሎ እናፈለጥኩም ብእምነት ፀኒዕኩም ተቃወሙ ተፃረርዎ ንሕና ክንሓድም ዘይኮናስ ክንዋጋ እዩ ተፀዋዕ ብኸመይ ብእምነት ፀኒዕኩም እምነትና እቲ ንፍላፀታት ሰይጣን እንመስለሉ ዋልታ እያ ኤፌሶን 6 ፍቅዲ 16 ንስና እዚ ኩሉ ነቲ ናይቲ ክፋእ ርእሱን መንትግ ዘበለ ከተጥፍኡሉ እትኽእሉሉ ዋልታ እምነት ኣልዕሉ እዚ ከዓ ምስ ኣምላኽ ምስ ምፅጋዕ ጥራሕ ማለት እዩ እቲ ንሱ ዘውረደልኩም ዘሎ መከራ ኣብ ኩሉ ዓለም እዚ ዓብይ ምፅንናዕ እዩ ሰይጣን ንስኻ ንበይንኻ ኢኻ ክትቃለሶ ዘለካ ኢሉ ከተዓሻሽወካ ይፍትን ሓዋርያ ቅዱስ ጴጥሮስ ግና እዚ ውግእ እዚ ናይ ኩላ ቤተክርስትያን ምዃና የዘኻኽረና ንበይንና ኣይኮነን ንበይንና ጥራሕ ናይ በኩላ ቤተክርስትያን ጥራሕ ደይኮነሲ ኣምላኽና መሪሕና ንቃለሶ ኣምላኽና ኣቐዲምና ንቃለሶ ማለት እዩ ምክንያቱ ኣምላኽ እንተደኣ ደይመሪሕና ወይ ከዓ እንተደኣ ምሳና ዘየሎ በይንና ኮይና ክንቃለሶ ከም ዘይንኽእል እዩ ዝምህረና ዘሎ እቲ ብክርስቶስ ኢየሱስ ናይ ዘለኣለም ክብር ዝፅዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ፀገብኩም ምስ ፀገብኩም ንሱ ክፍፅመልኩም ከጽንዓኩም ከበርታዓኩምን ክስርተኩምን እዩ
እቲ ብክርስቶስ ኢየሱስ ናብ ናይ ዘለዓለም ክብሩ ዝፀዋዓኩም ኣምላኽ ኩሉ ጸጋ ቁሩብ ግዜ ሓሳረ መከራ መጸበኩም ንሱ ክፍጽመልኩም ከጽናዓኩም ከበርታዓኩም ክስርተኩምን እዩ። መንፈሳዊ ውግእ ድሕሪ እቲ ናይ ውግእ ጻዊዒት እቲ ናይ ዓወት ተስፋ ይመጽእ። ኣምላኽ ኩሉ ጸጋ ካብቲ ዝኾነ ይኹን ጸገምና እቲ ንሱ ዝሃበና ጸጋ ይበልጽ። ኣምላኽ ኩሉ ጸጋ ወሃቢ ንሱ እዩ። ቁሩብ ግዜ መከራ መወዳእታ ኣለዎ። ንቁሩብ ግዜ እቲ 4 መለኮታዊ ተግባራት ኣምላኽ ባዕሉ ከምዚ ክገብረልና እዩ ክፍጽመልኩም ይብለና። ነቲ መከራ ዝተሰብረን ዝተጓደለን ክጽግንን ከመልእን እዩ። በቲ መከራ ዝጎደለና ይኹን ዝተሰብርና ይኹን ወይ ዝተጎዳእና ይኹን ንሱ ክዓርደልና ምዃኑ ክጽገነልና ከም ዝኾነ ፍጹም እዩ ማለት እዩ። ኣምላኽና እሙን እዩ። ከጽንዓኩም ኣብ እምነትኩም ጽንዓትን ዘይነቃነቁን ክገብረኩም እዩ። ዘይትነቃነቁን ማለት እዩ። ከበርታዓኩም እዩ። ንዝመጽእ ፈተና ንምቅዋም ሓይልን ብርታዕን ክህበኩም እዩ። ንኹላትና ኣምላኽ ሓግዘና ከምኡ ክህበና ክርስተ ክስርተኩም ከዓ እዩ። መሰረት ከዓ ኣብ ክርስቶስ ክኸውን ማለት እዩ። ኣብቲ ከውሒ ዝኾነ ክርስቶስ መሰረትኩም ጽኑዕን ዘይናወፅን ከም ዝኸውን ክገብረኩም እዩ። ናይ መወዳእታ ሰላምታን በረኸትን ንብለና ኣብቲ መጨረሻ ዘሎ ማለት እዩ። ብስልዋኖስ ጽሕፈልኩም ኣለኹ ብኡ ገይሩ ይሰደሎም ደሎ እታ ምሳኻትኩም ተሓርያ ባቢሎን ዘላ ማሕበር ሰላም ትብለኩም ኣላ። ማሪቆስ ወደይ እውን ሰላም ይብለኩም ኣሎ። ብናይ ፍቅሪ ምስዓም ንሓድሕድኩም ሰላም ተባሃሃሉ። እዚኣ ኩሉ ግዜ ኣብቲ ግዜ ቅዳሴ ንገብራ ምስዓም ማለት እያ። እታ ጸልዩ በእንተ ሰላም ትብል ፍጥንቲ ወፍቅርቲ ተኣምሩ በበይናቲሁ በኣ ማሃ ቅዱሳት ኢሉ ዲያቆን ዝብለና። ንሕና ግን ብትግርኛ እንታይ ኢና ንብል? ንሕና ንብሎ ኦ ክርስቶስ ኣምላኽና ብቅዱስ ምስዓም ንንሕድሕድና ሰላምታ ክንወሃብ ድልዋት ግበረና ድልዋት ግበረና። እዋ ባቢሎን ክብል ከሎ ኩሎም ቀዳምነት ኤጲስቆጶስ ኣብ ሳብሊዮስ ቂሳርያ ኣብ መጽሓፉ ታሪክ ቤተክርስትያን ከምዚ ይብል። እዚ ቃል እዚ ንከተማ ሮማ ወይ ከዓ ሮሜ ንምምልካት ዝተዋሃበ ምስጢራዊ ስም ምዃኑ ይሰማምዕሉ። ብዙሓት ኣቦታት እዮም ከምኡ ኢሎም ዝገልጽዎ። እዚ ማለት ከዓኒ ቅዱስ ጴጥሮስ ወይ ሓዋርያ ቅዱስ ጳውሎስ ካብ ማእከል እቲ ንክርስቲያን ዘሳድድ ዝነበረ ኣረማዊ ግዝኣት ሮሜ ኮይኑ ነተን ኣብ ስደት ዝነበረ ኣብያተ ክርስቲያን የጸናን ኣሎ ማለት እዩ። ማሪቆስ ወደይ እዚ እቲ ወንጌላዊ ቅዱስ ማሪቆስ እዩ። ንሱ ኣብ ግብፂ ሰባኺ ወንጌል መሰረት ወይ ከዓ መስራቲ ናይ መንበር ማሪቆስ ኣብ እስክንድርያ ዝነበረ ማለት እዩ። ንቤተ ክርስቲያን ኤርትራን ኢትዮጵያን ድማ ኣዝዩ ቀረባን ፍሉይን ርክብ ኣለዎ። እዚ ንሕና መንበረ ማሪቆስ ኢና ንበሃል። እዚ ቅዱስ ጴጥሮስ ማሪቆስ ብሓደ ኣብ ሮሜ ከም ዝነበሩ ዘርኢ ታሪኻዊ ምርትዖ እዩ። ብናይ ፍቅሪ ምስዓም ከም ዝኽብለኩም ፀናሕኩ ብፍቅሪ ምስዓም ኣብቲ ቅዱስ እንታሽሙ ንገብሮ ቅዳሴ ንገብሮ ኩሉ ግዜ ንምንታይ ኢና እቶም ሰብኡት ምስ ሰብኡት ክሰዓዓሙ ወይ ከዓ እቶም ካህናት ምስ ካህናት ሰላም ክበሃሃሉ ኣክቹሊ እተን ኣዴታት ምስ ኣዴታት እቶም ካህናት ምስ ካህናት እቶም ዲያቆናት ምስ ዲያቆናት እዩ ዝብል ናቱ መግለፂ ምናልባት ኣቦና ብቀሺ ቅሩብ ይህብልና ኾኑ ግን ካብ ኣንእሽተይ ዘላቲ ካህናት ምስ ካህናት ሰላም ክበሃሃሉ ዘሎ ምክንያቱ እቲ ሓላፍነት ዝተዋህቦም ካብ ክርስቶስ ናይ ካህናት ስለዝኾነ ነንድሕዶም ኣብቲ መሰረት ክርስቶስ ዝኾነ ናይ ቅድስና ናብራ ምክንያቱ ኣብኡ ሓደ ብሓባር ዝስርሑ ስለዝኾኑ ማለት እዩ። ተማጋልጋልቲ ከዓ ነንሕድና እንድሕር ብሓንሳ ኣለና ሰላም ሰላም ክንበሃል ከለና ናይቲ ሕብረት ሰላም ስራሕ ንሰርሖ ናይ ቤተክርስትያን ማለት እዩ። ኦኬ ዝያዳ ግን ኣብ ቀሺ ምናልባት ይውስኽ ላኾነ ሰላም ንኩልኩም እቶም ኢየሱስ ክርስቶስ ዘለኩም ኣሜን። እታ ናይ መጨረሻ ማለት እዩ መደምደምታ እቲ ናይ መወዳእታ ቃል ሰላም እዩ። እዛ መልእኽቲ እዚኣ ብዛዕባ መከራን ስደትን እኳ እንተጀመረ ካብቲ ቀዳማይ መልእኽቲ ክንከላ ማለት እዩ ቀዳማይ ምዕራፍ
በቲ ኣብ ክርስቶስ ጥራይ ዝርከብ ሓቀኛ ሰላም እያ ትዛዝም። እቲ ሰላም እቲ ወይ ከዓ እዚ ሰላም እዚ ውፅኢት ናይ ፅቡቅ ኩነታት ዘይኮነስ ውፅኢት ናይቲ ምስቲ ልቀ ጓሶት ዘለና ፅኑዕ ርክብ እዩ ዝገልፅ። ክብርን ምስጋናን እግዚኣብሔር ይኹን። ንመልእኽቲ ቅድስቲ ቤተክርስትያን ፅን ኢልኩም ስለዝሰማዕኩም ኣብቲ እትገብርዎ ጸሎት እግዚኣብሔር ፅን ኢሉ ይስማዕኩም። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። አሜን። ቃለ ሕይወት የስማዓልና አቦና መምህር ተክሉ ስለ ዝነበረና ግዜ ንእግዚአብሔር አምላኽ ናይ ባህሪ ምስጋና ይብፅሓዮ። ንመዝሙር ማማ ሳራ ኢድ ተላዒላላ እሞ ማማ ሳራ ክትዝምርልና ናይ መዝሙር እንተኮይና እዛ እወ ዝወደይ ቃለ ሕይወት ይስማዓልና። ታሽሙ ካልእ ሰብ ክዝምር ዝደሊ እንተሎ ዕድል ክንህቦ ዘይዘመሩ እንተሎ እንተዘይኮይኑስ ክዝምር ቅርብቲ እየ። እሺ ማማ ሳራ ክዝምር ዝደሊ ተሎ ኣቐዲሙ ዘይዘመረ ሰብ እንተሎ ክዝምሩ ስለዘይኮይኑ ግን ብልውቲ ይብላ ኣለዋ እሞ ኣቐዲሙ ክዝምር ዝተዳለወ ሰብ ተልዩ የለውን መስለን ዲያቆን። እሺ ማማ ሳራ ዛር ሳሕዲ ዝበለ ሰብ ኣምላኽ ይሓግዘኒ እዚ ሓግዘኒ ኣምላኽ ትብል እያ። ስማ ወርድ መንፈስ ቅዱስ አሜን። ሓግዘኒ ኣምላኽ ጸላከይ ስረኒ ድኹሜ ባርያኻ ተዘይደጊፍካኒ ንኣኻ ሂዘይ ሙፅአይ መታወይ ጉዞ ክቐንስ ቅደም ኣብ መንገደይ መጀመርያ ኣይኮነን ፍጹም መጋበተይ ሓጎሰይ እዝዩ ይጸብቕ ፍጻመይ ኣጆኽ ይበለኒ ብጥዑም ፍቕርኻ ክጸናናየ ብቅዱስ መንፈስካ ሓግዘኒ ኣምላኸይ ጸላከይ ስረኒ ድኹሜ ባርያኻ ተዘይደጊፍካኒ ንኣኻ ሒዘ ሙፃይ ምታወይ ጉዞይ ክቕንስ ቅደም ኣብ መንገደይ ናይ እምነተይ ጉዞ በርቲኤ ክፍጽም ዝወደቀ የለን ሓይልኻ ዝእመን ብመንፈስ ጀሚረ ክውድእ ብስጋ ኣጸናንዓኒ ብቅዱስ መንፈስካ ሓግዘኒ ኣምላኸይ ጸላከይ ስረኒ ድኹሜ ባርያኻ ተዘይደጊፍካኒ ንኣኻ ሒዘይ መውፀይ ምእታወይ ጉዞይ ከቀንስ ቅደም ኣብ መንገደይ ነፍሳት ንክመልስ ምክንያት ተጌርካኒ ብክሲ ከይወድቕ ኮታ በርታዓኒ ብደም ዘጌፀዩ ዘልበስካኒ ጸጋ በእምነት ኣጽንዓኒ ክለብሶ ፍቕርኻ ሓግዘኒ ኣምላኸይ ጸላከይ ስረኒ ድኹሜ ባርያኻ ተዘይደጊፍካኒ ንኣኻ ሒዘ ሙፀይ ምእታወይ ጉዞይ ክቐንስ ቅደም ኣብ መንገደይ ኣሜን። ቴንኪዩ ስለ ዝተዋሃበኒ። ኣሜን። ቃለ ሕይወት የስማዓልና ማማ ሳራይ ንዕድሜኻ ክትዘምረሉ ከዓ ዕድመ ፀጋን ይሃብቲ። ኣሜን። ማማ ሳራ ሓግዘኒ ኣምላኸይ ጸላኢ ከይስዕረኒ ድኹም እየ ባርያኻ ተዘይደጊፍካኒ ንዓኻ ሒዘየ ምውፃእይ ምእታወይ
ጉዕዞይ ክቐንዕስ ቅደም ኣብ መንገደይ መጀመርያ ኣይኮነን ፍጹም ዕጋበተይ ሓጎሰይ እዚ እዩ ይጸብቕ ፍጻመይ ኣጆኻ በለኒ ብጥዑም ፍቕርኻ ክጻናናዕ እየ ብቅዱስ መንፈስካ ናይ እምነተይ ጉዕዞ በርቲዐ ክፍጽም ዝወደቐ የለን ሓይልኻ ዝእመን ብመንፈስ ጀሚረ ከይውድእ ብስጋ ኣጸናንዓኒ ብቅዱስ መንፈስካ ነፍሳት ንኽመልስ ምኽንያት እንተጌርካኒ ብኽሲ ከይወድቕ ኮታ በርትዓኒ ብደም ዘጌፀዩ ዘልበስካኒ ጸጋ ብእምነት ኣጽንዓኒ ክለብሶ ፍቕርኻ ብዙሓት ጀሚሮም ዘይወዱ ኣለዉ ኣብ ጉዕዞ ከይተርፍ ኣነ እውን ከምኡ ብጽድቂ ለምሊማ ክድሕን ህይወተይ ሰናይ ንኽፈሪ ብኣገልግሎተይ ዳብለት ክዝምረና ጸኒሓ ናይ ምስጋና ናይ ጸሎት መዝሙር እዩ ነዚ መዝሙር እዚ ብጥቕሲ ብኣስተንትኖ ካብ ህይወትና ክነስተንትኖ ንደሊ ተልዩ መድረኽ ናብ ማሕበር ዲያቆን ወደይ ሓንቲ ዶ ክፍትን እሺ ማማረ ዘነ ኣብ መዝሙር 25 ቁጥሪ 4 ወእግዚአብሔር ጎደናታትካ ፍልጠኒ መገድታትካ መሃረኒ ወላ 6 ቁጥሪ 4 መሃረኒ ንስኻ ኣምላኸይን ድሓነይን ኢኻ እሞ ብሓቅኻ ምርሓኒ ኣስተምህረኒ ኩሉ መዓልቲ ጽበየካ ኣሎ የሬታ መዝሙር ዳዊት ምዕራፍ ክንደይ 25:4-5 እሺ መዝሙር ዳዊት ምዕራፍ 25 فقد 4-5 እሺ ቃል ህይወት يسمعنا ማማር ዘነት ከነስተንትን እንደሊ ካብ ህይወትና ብጥቕሲ መጽሓፍ ቅዱስ سقعد حاسب ودحن حنتي أنا خاخذك እሺ أوكي مزمور داويت 118 فقدي 6-7 እግዚአብሔር ምሳይ እዩ ኣይፈርሕን ሰብከ እንታይ ከይገብርኒ እግዚአብሔር ምሳይ እዩ ረዳእየ እዩ ኣብ ጸላእተይ ትምኒተይ ክሪ ያ ትብልሞ ምስቲ መምሳራ ከት ዘመራና ጽሕት خيد ኮይና ትስማዓኒ መዝሙር ዳዊት ምዕራፍ 118 6-7 ቃል ህይወት يسمعنا ዝማሬ መልእኽቲ يسمعنا ቃል ህይወት أدي ماما قالتها كنت تستنتنا تريهن طلع إلى مثلا مزمور 32 فقد شمونته أنا كمهركا تتخدر لما جدد ما خريك أي عينينا بخابلون كمهركا أي قال هيوت يسمع لنا ዲያቆን ሓንቲ ፊልጵ መልእክቲ ፋልዎስ ናብ ሰብ ፊልጵ ምዕራፍ 4 ቁፅሪ 13 በቲ ሓይሊ ዝህበኒ ብክርስቶስ ንኩሉ እኽእሎ እየ أمين قال هيوت يسمع لنا بنا عندنا ماما سنايتون تقصيص جديد لنا الله مزمور داويت معراف 119 قطر 11 بملؤ لبي الدليك الله ኣብ ትእዛዛትካ ከየግልስ ኣይትሕደገኒ ንዓኻ ምንቲ ከይብድልሲ ንቓልካ ኣብ ልበይ ዓወርክዎ ቃል ህይወት يسمعنا ማማ ሰናይት
ንዘለና ግዜ ክንጥቀመሉ ኣነ ዶክተትን ዲያቆን ወደይ እሺ ማማ ሂወት مسألة خير كوينة تسمعت النبتي استاك تقول كلا حيل غهابني منت كهابني كتب الكلاسي كم مسألة خير كوينة تسمعتني إسياس معرف أربعتي قزرع عسرتي مساخا يمو أي تفرح أنا أملاك يمو أي تشبر كبرت عكا كرد عكا بيمانيتي إيدي صدق أيون كدقفك أي كل جزيسي كدقفنا خم ዝኾነ ክንጭነቕ ከም ዘይብልና ምስታ ናይ ሳሪና ተኸይድ ኮይና ተሰሚዓትኒ ቃል ሂወት ተስማዕልና አሜን አሜን ቃል ህይወት ይስማዓልና ማማ ህይወት እቲ ግዜ እንዳኸደ እሞ ነቲ ዘለና ግዜ ክንጥቀመሉ ምስ ሂወትና ዝተሓሓዝ ብዓብዪ ምስ መፅሓፍ ቅዱስ ዝተሓሓዝ ኣስተንትኖ ይኹን አቤት ኣዴና ኤልሳቤጥ ዲያቆን ምናልባት ናይታ መዝሙር ኣሰንትኖ ዘይብሎ እንተኮይኑ ካብዚ ክንምሃሮ ዘምሰና ኣሰንትኖም ዕድል ሃቦ እሺ ንዝነበረና ግዜ ክብርን ምስጋናን ንኣምላኽ ይኹኖ ንዚ ኣብ መዝሙር ምስትንታን ዝተሳተፍና ኣብ መዝሙር ኣብ ትምህርቲ ኣብ ፀሎት ተሳተፍና ኩላትና ቅዱስ እግዚኣብሔር ኣምላኽ ፀጉኡ ይኽፈለና ናብ ኣብ እንዳባ ኣስተንትኖ ናይ ዝነበረ ትምህርቲ ናብኡ ክንኣቱ ሕቶ ርእቶ ኣስተንትኖ ተሊና ሎማዓን ዝተነበ ቀዳማይ መልእኽቲ ጴጥሮስ ምዕራፍ 5 ካብ 1 ክሳብ 14 ተነቢቡ ተገሊፁ እውን ካብዚ ክንብሎ ንደሊ ከነስተንትኖ ንደሊ ተልዩ ሎማዓን ዝተነበበና ቀዳማይ መልእኽቲ ጴጥሮስ ምዕራፍ 5 ካብ 1 ክሳብ 14 ተግለፀልና ምስዩ ነዚ በቃል ኣምላኽ ከነስተንትኖ ንደሊ ከም ቃል ኣምላኽ ክንሓትት ንደሊ ርእቶ እንተልዩ ናብ ህዝቢ ኢሎም ኣሎሞ ናብ ህዝቢ መድረኽ እሺ ሓፍትና እልልታ أنا حتى أزلاتني أفتا فقدي 14 ምናልባት ከይተገለፀት ከላም ወርስ እታ መንፈሳዊ ምስዓም ሲ ኣብ ቤተክርስትያን ሲ ኩሉ ህዝብን ህዝቢ ካህናት ምስ ካህናት ሲ ይቅረበሉና ንበሃል ምሽ ምስ ወንጌል ማቴዎስ ምዕራፍ 5 ዘላታ ወባኣኹም ናብቲ መሰዊ ቅድሚ መምፃእኩም ሲ ሓውካ ሒዝልካ እንተዳሎ ሲ ቅድም ምስኡ ቅድም ተዓሪቕካ ምፃእ እያ ትብል እሞኒ ኣብ ቅዳሴ ግን ዝመራመረላ ዘሎ ከዓ ትመስል ግን ዋይ ኣብ ማእከል ኮይና ንምንታይ መጀመርያ ዘይኮነት ዝሓስበላ ነይረሞስ ኣጋጣሚ እታ ምዕራፍ ንመሃራ ዘለና እስኪ ደሊ أنا ቅድሞ ቅርባን ቅድሚ ተሃበኒ መንፈሳዊ ህያብ ካሃበኒ ኢልና ንፅልያ ግን ኣብ መንጎ ቅዳሴ ኣኻስ ስለምንታይ ኣብ መጀመርያ ዘይኮነት ክብል ሓትት ኢለ ቃል ህይወት የስማዓልና ኣብዚ ዝሕተት ንኩላትና መምሃሪ መረዳእታ ነቶም ከስተውዓልናሉ ፀናሕና ንዑ ንክነስተውዕለሉ እሞ መልሲ ኣቦታት ክምልስዎ እዮም ወይ ሕጂ ወይ ኣብ መወዳእታ ከጠቃልሉ ከለዉ ክምልስዎ እዮም መልሲ ናብ ኣቦታት
ኣባህቶይ ንምንታይ ኣብ መጀመርታ ወይ ኣብ መወዳእታ ዘይኮነት ንምንታይ ኣብ መንጎ ኮይና እታ ናይ ፍቕሪ ምስዕዓም እትብል እያ። ክውስኸላሲ እንታይ እያ ብፍላይ በቲ ናይ ደቂ ኣንስትዮ ወገንሲ መንፈሳዊ ሰላምታ ምስዓዓም ተሰዓመ ክበሃል ከሎስ ሓደ ሓደ ግዜስ ናብ ከመይ ቀኒኺ ትቕየር ኣብቲ ናይ ደቂ ኣንስትዮ ሳይድ ናብ ዕላል ትቕየር ነው ትውስኽ ዘክስታይ ንኸምኡ እያ ትፈልጥ ስለ ዘለኹ ቃል ህይወት የስማዓልና ቤተክርስትያን መልስ ዶ ቦታት መልስ ወይ أنا ميزانة لإلتاسي يحسباني رأنا وين تنكيو لإلتا إتيا كم زازبلتا إتا خستايكني إتي تسعى مخبل خلص أو خلا خندي الكا دنين الكا دي كونن كابتا حدا تشير نبتا حدا تشير يخيد هجي كنت تعشمي بزح إنا نساخ أبقى خلا كل كم جيرات قليت أتا أمين حاتي تاتا أجنزي أخاتي إتا سلام تاسي ጥራይ ብርእስኻ ደይኮነት እንድንን ትበል ግድነት ካብ ተሓደሩን ናብ ተሓደሩን ክትከይድ ኣለካ ኣሚን ካብ ተሓደ ቸር ናብ ተሓደ ቸር እሳ ካብኣ ከለኹም ኣብርኩልና እሺ ኣቦታት ክምልሱ እዮም ኣብ መወዳእታ እቶ ንምንታይ ኣብ መጀመርታ ዘይኮነ ካልእ ተወሳኺ ከዓ ኣብ ዘለኻዮ ጥራሕ ዲኻ ትሰግድ ዋላስ ካብ ቸር ናብ ቸር እንዳኸድካሲ ንኸመይ ከምኡ ኮይኑ ንዝብል ሕቶ ኣቦታት ክምልሱ እዮም ንዝሓተትኩም ነስተንትን ዘለናኻ ንኩላትና መምሃሪ እዩ ሓደ ክሓትት ከሎ ብዙሕ ሰብ እዩ ዝመሃር ካብ እሞ ፀጋ ኣገልግሎትኩም ይባርኽ ዲያቆነይ ንእሽተይ ክብል ካብ እስተንትኑ እሺ ማማረ ዘነ እዛ ምዕራፍ መቸም ብሙሉኣ ናይ ዕለታዊ ሂወትና ኣብ ሂወትና ንከብሎም ብምሉእ መፅሓፍ ቅዱስ ከምኡ እንዲ ዝደልየና ብፍላይ ሎሚ ሸደ ዝተባሃሉ ኩሉ ግን ስጋዕ ክንደይ ትሕትና ስጋዕ ደይምትሕትሲ ስጋዕ ክንደይ ሓጢአት ከም ዘእትወና ብዝያዳ ሎሚ ሸድ ተረዲየ እዮም ትሕትና ሲ ዓብይ ቁም ነገር ኣለዎ ማለት እዩ ምክንያቱ ካብ ትሕትና ክብረት ኣብ ነንሕድሕድካ ክብረት መጀመርያ ነቶም ዕድሜ ብትምህርቲ ብደረጃ ዝበልፁና ብዝያዳ ኣብኡ ከሎ ድማ ነቶም መሳቱና እውን ብትሕትና ክንከይድ ከም ዘለና መምህር ተክሉ ሓወይሲ ፅቡቅ ገይሩ ገሊፅዋ እዩ ቁጥሪ ካብ 5 ክሳብ 7 ትብል ደጋጊሙ ክገልፃ ከሎስ ኣስተንቲናያ ማለት እዩ ንሳ ትሕትና ከም ደድልየና ኣብ ሂወትና ኣብ መንፈስና ኣብ ኩሉ ነገር ሲ ብትሕትና ክንከይድ ከም ዘለና ካብኡ ትሕትና ከዓ ናብ ምክብባር ናብ እግዚኣብሔርና ምክባር ነብስና ከምኡ እውን ወገናትና ምክባር ከም ዝመርሓና እግዚኣብሔር ከዓኒ ብኡ ገይራኻ ናብ ፍቅሪ ትዕድመና ኣላ ማለት እዩ መሰረት ናይ ፍቅሪ እያ ኣስተንቲናያ እሞ ወይ ስኻ ይኹን ኣቦታት ብዝያዳ ክትገልፅልና ይኹን መምህር ገሊፅዋ እዩ ብዝያዳ ካብኣ እያ ክስተንትና ፀኒሑ ኣቀኒየለይ ስለተዋሃበኒ ዕድል ኣሜን ኣሜን እግዚኣብሔር ዘመን ኣገልግሎትኩም ይባርክ ዘመን ኣገልግሎት ይባርክ ማማረ ዘነት ቃለ ህይወት የስማዓልና ምግላፅ ይባርክ እሺ ካብ ዝተነበበልና ንምስትንታን ክነስተንትን ንደሊ ክንሓትት ንደሊ ኣነ ክንገልፅ እንደሊ መሰረት መጽሓፍ ቅዱስ ግዜ ናብ ህዝቢ እሞ እቲ ግዜ ክንጥቀመሉ ዲያቆን ወደ ነበር ምርጌታ አብዱል ክንቦ መታን ዘን ከተታት ክምሉስና ሞኒ እሺ እሺ አባ መምህር أبونا أبوي مرقيتا حمل سنة من اللسوس عدلنا بعض
ቃለ ህይወት የስማዓልና ክሳብ ሰዓት እዚ ብድሓነ ሰላም ዓቂቡ እዚ ቅዱስ ኣገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ስለምንታይ እቲ ኣብ መሃ ነንሕድሕድኩም ሰላም ሰላም ተባሃሉ ስለምንታይ ኣብ ማእከል ኮይኑ ዝብል ብጣዕሚ ኣገዳሲ ሕቶ እዩ። እቲ ክፍልታት ናይ ቅዳሴ ኣብ 4 ዓበይቲ ክፋላት እዩ ዝኽፈል። ወንጌል ምስ ተነበበ ከምቲ ንሰምዖ ፃኡ ንእሶ ክርስቲያን ይበሃል ማለት እዩ። ከምቲ ሕጊ ናይ ቤተ ክርስቲያን ድሕሪ ፃኡ ወንጌል ተማሂሩ ፃኡ ምስ ተባህለ እቲ ዝቆርብ ህዝቢ ጥራይ እዩ ዝጸንሕ ማለት እዩ። ኣብዛ ኣዋጅ እዚ ድሕሪ ፃኡ ዘስተሓቀረ ነዚ ዘይተነሳሕኩም እንተለኹም ኢሉ ትኻህን ምስ ኣወጀ ካብዛ ፃኡ ክሳብቲ ቀንዲ ቅዳሴ ንኣትወሉ ወይ ናይ ቅድስቲ ማርያም ናይ ቄሮሎስ ናይ ንብሎ ካብቶም 10 ትእዛዛት እቶም 14 ቅዳሴያት ካብ ፃኡ ዘሎ ኩለን ኣዋጅን ናይ ሕሊና ጸሎትን እየን ማለት እዩ። እቲ ካህን ዝተነስሐ እንተሎ ቅዱስ ቁርባን ይውሰድ፣ ዘይተነስሐ እንተሎ ግን ኣይውሰድ ምስ በለ እቲ ዲያቆን ነዚ ቃል ካህን ዘቃለለ ዝሰሓቐ ወይ ብኽፍኣት ዝቆመ እንተሎ ኢሉ ኣዋጅ መጠንቅቕታ ይህብ ማለት እዩ። ሽዑ እቲ ካህን ወጎይታይ ብዛዕባ ርእሱ ንህዝቢ ወኪሉ ኩሉ ፍትወት ስጋን ከምዚን ኣርሕቐለይ ይብል ማለት እዩ። ስለዚ እታ ናይ መወዳእታ ንኣተወ ከዓ ጸልዩ በእንተ ሰላም ተኣምሁ በበይናቲክሙ ክብል ከሎ ነዚ ኩሉ ኣረጋጊፅና ናይ መወዳእታ ገበርቲ ሰላም ውሉድ ኣምላኽ ክበሃል እሞ ብፅኣን እዮም ከም ዝብል ነዚ ኩሉ ሓሊፉ ብፀጋ ኣምላኽ ነዘን ኩለን ሓሊፈ ቅዱስ ቁርባን ክቆርብ ተዳልያ ኣለኹ እዩ እቲ መልእኽቱ። ምናልባት ቅዳሴ ግዜ ጌርና ክመሃር ድሕሪ ቅዳሴ እውን ተጀሚሩ ነይሩ ከምቲ ዝደለ ይኮነን፣ ግን ደጊምካ ክርአ ዘለዎ እዩ። እቲ ዕምቆት ናይቲ ኣገልግሎት ካብ ፃኡ ክሳብ ጥረ ቅዳሴ ንኣቱ ጸሎት ሃይማኖትና ኣብዚ ውሽጢ እዚ ዘሎ ኩለንተን ኣዋጃት ኣብዚ ውሽጢ እዚአን ዘለዋ ማለት እዩ። ስለዚ ነዚ ኩሉ ምስ ሓለፈ ክሳብ ቅዳሴ ክሳብ ወንጌል ዝንበብ ዘሎ ኣማኒ ዘይኣማኒ ዘይተነስሐ ንንስሓ ዝፅበብ መንጎ ንስሓ ዘሎ ኩሉ ሰብ እዩ ዝሳተፎ ማለት እዩ። ድሕሪ እዛ ፃኡ ትብል ኣዋጅ ምስ ተኣወጀ ግን ምናልባት ነብስና ክንርኢ ዲያቆን ይኹን ካህን ይኹን ነዚ ኩሉ ወኪሉ ምስ ሃበ ደድሕሪ እዩ ዘሎ ጸሎት ሃይማኖት ናይ እምነት ጸሎት በዚ እምነት ዝየ ነዚ ቅዱስ ቁርባን ዝወስዶ ኢሉ ተዳልዩ ምስ መፀ እቲ ናይ መወዳእታ ናብታ ቅዳሴ ንሰጋገረላ ኣጋባብ እያ ማለት እዩ። እቲ ናብ ዕላል ኸይድ ይኸውን ኣሎ ወይ ስጋዊ መምስ ጎረቤትኩም እያ ትብል። መምስ ጎረቤትኩም ብቅዱስ ምስዓም ሰላም ተባሃሉ ትብል ምስቲ ገበርቲ ሰላም ውሉድ ኣምላኽ ክበሃል እዮመ ዝብል። ስለዚ እቲ ብግቡእ ስለዘይመሃርናዮ ስለዘይረዳእናዮ ካብ ብኢድ ሰላም ሓሊፍካ ወይ ናብ ዕላል ወይ ናብ ካልእ ዝኸይድ ዘሎ እቲ ዕምቆት ናይቲ ምስጢር ኣብቲ ማሕበረ ምእመናን ግሉፅ ስለዘይኮነ እዩ። ስለዚ እዚ ቦታ እዚ ግን ወሳኒ ቦታ ናብቲ ናይ ቅዳሴ ናብቲ ሕብረት ስጋ ወዲ ኣምላኽ እንሰጋገረሉ ግዜ ነቲ ኩሉ ኣዋጃት ምስ ተኣወጀ ኣትመፅእ ዘላ እሞ ምስቲ ዘለና ግዜ ካብቲ ብዙሕ ብሒደት ካብቲ ነዊሕ ብሓፂር ነዚ ይመስል። እታ ካልኣይቲ ናይ ሓብትና ሂወት ሕቶ ብንጹር ኣይሓዝክዋን ተደጊምኩምለይ ፅቡቕ ወይ ሳ መሊሻታት ተኮይና ከዓ ፅቡቕ ማለት ማማ ሂወት ወበነበርት ሓብትና ሂወት እወኒ ኣብ ተረዲ ሕጂ ገሊፅኩም ኣለኹም። ግን ሓደ ግዜ ሳብቲ ቤተክርስትያን ሲ ካብቲ ንምንታይ ኣብታ ዘለና ጠጠው ኢልና ሲ እታ ሰላም ብስግደት ጥራይ ዘይትኸውን ካብቲ ሓደ ናብቲ ሓደ ከይትሰብሞ ግቡእ ድዩ ወይስ ኣይኮነን? በቃ ብንፅርቲ መምስ ጎረባብትኹም እያ ትብል። መሳርሒ ንሕና ደጋጊምና ኣብቲ ክንእውጆ ኣለና ነቲ ህዝቢ ክነግሮ እታ ስርዓተ ቅዳሴ ግን
መምስ ጎረባብትኩም ሰላም ሰላም ተባሃሉ እያ ትብል ማለት Exactly. Okay, thank you. الرأي اتليست سي انكو عبرهم ان اتليست نحنا ونحدحناهم إلنا كنا قاقر لنا مثلني سلمتي كبت حد خير كله سنتي قداسي سكور تكستاي قبره تسكم هو بتعمي صبغ استبهلكم له نحنا بولك خم وتر وخلها خم إيه تكبر تبل قرب تأشم يخون بدبت خسيان درجة جن كمز خمز نقبر لنا مو بحفشاتي تقنع ممرحكن كمز خمز إلا نتهزب خلنا برا صبغ كوين يسمعني صبغ حتى بتعمى قداس حتى قد ثانك يو ابا انا ابريهم لنا لهم قال هو تسمع لنا أمين نقول لحنا على هوتي يسمع لنا أبزيا اللي كيف هو كله يشتي سوري شكرا الرأي እቲ ካህን ቀዳሲ ናብቲ ህዝቢ ገጹ ክርስቶስ ምስ በለሲ ኩልና መምስ ጎራብትና ናይ ይቕረታ ሰላምታ ንላወጥ ይብል እዩ ኣነ ተቐዲሰ ብላኤ ኣቦ ተስፎም መራሕቲ ኮይኑ ቦሽ ዮሃንስን ንብላ ኢና እንታይ ደኣ እቲ ምስቲ በሃል ግን ካብዚ ንብሎ ዘለና ንላዕሊ ከመይ ቀኒኹም ከመይ ኣለኹም ይኮይዱ ጎሽ ድቐነየ ድማ እንኳዕ ደሓን መጻኹም ይኮይኑ completely ምስቲ ኣብቲ ቅዳሴስ ነቲ መንፈስካ ይሰርቕ እንድሕር ሓደ ደቂቕ ናብቲ ምእመናን ገጽካ ኣቢልካሲ ካብቲ ሓደ ናብቲ ሓደ ዳርጋ እንኳዕ ደሓን መጻኹም እዩ ግን ከምኡ ይኮነን ምስቲ ጎረቤትካ እዩ ብሕልና ድማ ኣብቲ ቤተ ክርስቲያን ዘየለ ብርሑቕ እውን እንድሕር ክሳሉ ብኣምላኽ ብዝፈልጦውን በአካል ዘይትረኽበት ኮንካውን ብሕልናውን ንዑ ተላኢኻ ይቕረታ ተሓቶ ዘለካ ግን ኣብዚ ዝግበር ግን ናይ በሓቂ እንታይ ሽሙ ካብቲ ሓደ ናብቲ ሓደ እቲ መልክዕ ኣምልኾውን ይቕየር እዩ ኩሉ ከዓ ካብ መንፈስካ ትስረቕ እሞ በዘም ኣብዚኣ ዘለና ድማ ንጀምር እምበርቲ ካህን ምስ ጎራብትና ናይ ይቕረታ ሰላምታ ንላወጥ ናይ ይቕረታ እያ ትብል ናይ ከመይ ቀኒኹም ናይ እንኳዕ ደሓን መጻኹም ኣይኮነትን الرأي نيش تكوس خلاي لي غني لي نمر أمم قعد يفكر مثلني قرأتها أنا بعشة أنا قال هو تسمع لنا بنا قصلوا ممر آمين قال هو تسمع لنا بنا هو أبتناي أبتحتي أسي أبتناي كداسي صحفت الله تا كساوست مس كساوست كهنات مس كهنات دياقونات مس دياقونات سوت مس سوت أنست من السنستي أعتبر الموني نع أخا صدقنا نحن نقول كل إنا نقبر مو أبى أخذ لهم قوتي واستقبلكم ولا تناي سرعات بتخشانك الله تا مسألة بتعمي صبق أبونا وين بتكبر أبي ملاك سلام سي كل جزية تكبر سي كاباتهم أبنتنا خينهم سوم نخرسوس أبنت غيره نحنا نعوم من دينا أبنت نقبر نبانا قصهم دينني لهم سنة نحد حدنا يقرأ نبهال يقولوا تاب بتكبر زقبر وازلو نعا خمتا زلاتات توسيدنا يونس أزياء صبقتي أمالت عن صبغ غير بري واندي وسخلا بونيتا كانت نخانات بأنا منان يلو ممرمو زابير مسكن بقى برهتي تام مرحي صبغ تقميت الله تراي نحنا ترادي ناسي كمز خمزي قبريمو صبغ ني كن بتحق خنكيد منتس كمزي خمزي إلنا كن وجا خابول نتي سبويكم قبرام سرعة أخاهم أي قبرني خاب نبل ساقدمنا حدا خمزي تاتالمو تمام مرحي ناي بيت خسياننا كن كمزي أمود حد حجس كمزا نحنا نقبرا نحد حنا خامس سي قربيتنا عند زي كوين برا منقو علال وينا بتاسال سيد نابرا بعيد خير كاس الناس كن انت تعوجاس كل سبب كردو إخيلي لا أمن معنا كبوا دهارتي من البات وسخ له أتي سلام بحالسي كابت سقاون العلب بحلنا تردي إنا كان قبرو أبنا أوستاتي وسي بولزم دك أي ببحرينا بجال باي كنا نغيد بحيلا أملاخنا نغيد منا نحدكم يقرأ تبهالو إلهم أبنات بينهم نقول لهم أردتهم بعلهم يقرأ جميرهم يقرأ تبهالو مسبولهم أو كلهم أبنا نحدهم أب كنا أبنات يوتيوس يقرأ تبهالهم مالتي حدا يمان برهان زبهالجن بقافو يقرأيلو بلبوجن كم حيزو أبتي
ባሕሪ ምስኦም ምስ ተጓዓዘ እንዳተጓዓዙ ከለዉ መልኣኽ እግዚኣብሔር ኣልዕል ኣቢሉ ካብቲ ኣፅፎም ኣብቲ ኣፅፎም ከም ጃልባ እዮም ዝጓዓዙ ነይሮም ኣልዕል ኣቢሉ ናብቲ ባሕሪ ምስ ደርበዮ እሁነ ተሃጉለ ኢሎም ተመርድእቲ ሓውና ጠፊኡ ምስ በሉ ኣኮ እህኩሙ ኣላ ወልዲ ሃጉሉ ውእቱ ሓውኹም ኣይኮነን ወዲ ጥፍኣት እዩ ኢሎም ንዕኦም ነቶም ኣርድእቲ መምሃሪ ንዓና ከዓ ንኣብነት ክንከውን ምእንቲ ኢሎም ስለዚ እቲ ሰላም ዝበሃል ንመልክዕ ኣምልኾ ጥራይ ዘይኮነስ ብልቢ ተረዲእና ከምቲ ጎይታ ይቕረ ዝበለልና ይቕረ ዝሓደገልና ውሉድ ሰላም ውሉድ ኣምላኽ ክበሃል እዮም ገበርቲ ሰላም ዝበሎ ነዚ ተረዲእና ብዕምቆት ክንብሎ ከዓ ብስጋን ብነብስን ዓብይ ረብሓ ኣለዎ እሞ ግዜ ጌርናስ ከመይ ጌርና ግዜ ጌርና ከነመሓላልፎ ብጣዕሚ ኣገዳሲ ኣብ እዋኑ ዝተላዕለ ብጣዕሚ ገዳሲ ሕቶ እሞ ብከምኡ ጌርና ከነመሓላልፎ ከዓ እግዚኣብሔር ይደግፈና ኣሜን ቃል ህይወት የስማዓልና ካብዚ ክምህሩና ፀንሑ ንዕኡ ዝመስል ካብኡ ዝተበገሰ ሕቶ ወይ ካብ ቀዲምና ዓንተ ወይ ዝተምሃርናዮ ንምስትንታን ዝኸውን ተልዩ መቕረብ ክንገብር እሞ ናብ ቦታት ከነስግራ እሺ ማማ ሳራ ኣነ ከስተንትና ዝደለኹ እዚኣ ካብ ቁፅረት 8 ክሳብ 10 ዘሎ እዩ ዲያብሎስ ከም ዘይድቅስ ይነግረና ኩሉ ሻዕ ትፈተናስ ንዓናስ ከውድቐናስ ካብ መገድና ከሰተናስ ኩሉ ሻዕ ከም ዝፅዕር ይነግረና እታ ቁፅሪ 9 ድማ ብእምነት ፀኒዕና ክንቃወሙ እና ኣብ ቁፅሪ 10 ድማ ተስፋ ምሳና ከም ዘሎ ጎይታ ይሕብረና ኣሎ ዋላ እቲ ፈተና ተመፀ ያው ኩሉ ሻዕ ድማ እቲ ሓደ ፈተና ምስ ሓለፍና ካልኣይ ፈተና መምፁ ይተርፍን ከምቲ መምህር ተክሉ ዝብለና ፀንሐ ክንፅበዩን ከም ዘለና እና ኣምላኽ ድማ መወዳእታ ክንስዕሮ ምዃን ኣምላኽ ሂዝና ኣምላኽ ኦልሬዲ ስዒርዎ እዩ ንሕና ኢና ድሕሪ ሕጂ ክንስዕሮ ዝግባአና ሓንቲ ፀገም ግን እንታይ እያ መብዛሕትኡ ግዜ ከየለለናያ ናይ ፀላኢ ስራሕ ከየለለናዮ ብዙሕ ግዜ ኣብ ዘይ ንተስፋና ንእምነትና የዳኽመልና ከምዚ ቁኑዕ ዘለና መሲሉና ነቲ ናይ ዲያብሎስ ስራሕሲ ከም ቁኑዕ ነገር ዝተገብረ ናይ ቁኑዕ ሰብ ኣምሲሉ ስለ ዝመፀናስ እቲ ቁኑዕ መገዲ ዝሓዘ እንዳመሰለና ብዙሕ ግዜ ክሳብ ንነልዮስ እቲ ፈተና ይብርታዕና ማለት እዩ እታ ተስፋናስ ከዋድቐልና የብል ማለት እዩ እሞ ኣምላኽ ሃይሊ ክህበና ነቲ ናይ ፀላኢ ኩሉ ሻእሲ ክንሪኦን ክንፈልጦን ርድዋንሲ ዓይንና ልቦና ከብርሃልና አሜን አሜን ቃልዮት على مسارة ቴንክ ዩ ስለዝተዋህበነት አሜን እሺ ሓደ ሰብ ክንወስሞ ናብ ቦታት ከነሕልፋ ከነስተንትን ሕቶ ሪቶ እንተለና ናብ ቦታት ከነሕልፋ ሓደ ሰብ ክንፈል
شو سبيل مثلني أنا قطر شوعته كرئات أنها نسو نحا قطر شوعته قدام ملكتي بيتروس معرف حمشته قطر شوعته نسو نحاليتكم نسو يحاليلكم يمو نقول لحاليتكم أو دقو زبل اللي كان عاد تمثلون أو لقاس إسرع حدا فقد ساسان 4 كتاب ساسان 5 زلا جناخه إتا معلتيا أو كل زبان مري نزنبرو زبلو كما فنت راحت بصحهم أيامه سسعن سخرانن حاليوت حدارن نلبهم كي كبد إتا معلتيا بدنقت كي تمسأكم سي نفسهم تتنقوا نلبهم كي كبد إلى أبزي أقول شوعتين معلون نقول حاليتكم أو دقوه زبلنا تقولنا حنا خبدنا لا تقولنا نحنا ندليو زبل بس قاعد يكون بمنفس نحنا خنش نقلو زي كنا نعو أو دقوة زبل نعو خن نحلفون نعو خن هو يرد أن قال أون ما مرتغلو كقلت لنا خمس أنا حن تايلو حق أني تحتنا مالت أنا بين أكلن إيه مباليو زد ما نابتي قال أي سقمتي مالت كله حالية أبا ملاح مودا يمرح كم زبلنا أيو أبونا أبراهام لك كان ريو خلنا أبو قطر 20 كنتن فوق شوعته شمونتن إسحاق نبو أبراهام أبوي إلو تزاربو نسحاق إنه هو ديبلو نسدما حاول عن جاي تنسي إنه هو بتنزل حرر مسوعة تزخون بقي دا أبي علو بله قطر شمونته أبراهام كأود يأتي نزحرر مسوعة تزخون بقي عسي أملاخ نرؤسو يحليو يبله كنت يوم دما بحد خدو انت يا تبل او دقو يا تبل قطر شوعته ابراهامون كسكمو ايفتون املاح جن نسو قطر شومو انت زخون بقعسي نزئتن زحار المسوعات زخون بقعسي املاح نرؤسو يحاليو ايو بلا التبل السونا املاح كم زهو يقلت لنا قال قطر فيليبي قطر 4 قطر شدشون دليتكم زبله بصلوتن لمانون مستناي مسغانا اب املاح يفلط تنبر بقلك وايت تشنقو لكن عاد تمثلون أب تصغرهم حانت توصل 5 تخيلوا زبل والحانت بجنقتنا يكون بحسابنا زغون خنوسخ كم نخيل نعو خنهو نسوك حلفو كم زخيل تقلص اتا نبا املاح مدر باي زبلنا يا اتا وقال لي تجنو قتلون ناي موداتا تا ايوب قدري معرف كلتا فقد شعته ابراها ايوب تزلو كله تكاب املاح ذهبوا كاب املاح مستوس كابو مستوس ده ابتي غزي شجر بعالتي بيتو دغافيتو اتخونو انت تبي شعور تاسبيت قطر خدتم فقد شعات له فقد عسرتن شعور تاسبيتي جنادو فصوم كوين كاس اني حقت نبر الله انا املاح قدا حدومو موت بلتو نسوقنا نسخي ازر 4 زبيت تزاربي علخي كابيد املاح سناي تقبل ناس اتكويكا عين قبلندو بلا يوب بز كل نجر بخنافرو اي حاتن نقول حالتكم أبو دقوة حالفلنا عندي تاهم كخمسة تبلي كم زخن كون عندنا زي كون جزياوي زي كون ناسي تبقى تزلوا كله كبروا سوري جن أملاح كم ذهبوا أبيد أملاح سناي كبير أملاح سناي تقبل الناس تأكوي كائن قبلندو إلو تزلوا كله تزخبدوا زبلة زي كون تصفاتات إحنا زي كون سبات زي كومبروميس ناتوينا السوق كومبروميس زي كونه بقى أملاح غير مهانوسي حالتكم أبو دقوة إلو بقى تناي كله زخبدة ناتي كله نحاسبه تخلو خنقبرو زي نخير نقول إذا كان عنا قلنا وهن هو داويتو ناي موداتان تايبين 25 فقد سيسته بتزفر حالو قزي أبخا وكل نعم بأملاخ نقول نقالو مسجنو أب أملاخ توكل أي فرح سجاخ أنت كي قبرني مزانا أيوب سلة ما ساسلي سجاخ أنت كي قبرني چنك حالتكم أو دقو زبل اتسقا والحانتي كم زي كونه مس كريستوس كان ولا نروح لنا كم تيوب زقبرون كحلا فيه زي كوتاهم كي تحازن لغي زدا أي حممني زدا قليل ندي زي كونه كابيل أملاخ سنة تقبل ناس توكي كائن قبل لندو إلنا بأملاخ بمسجارو أو دقو زبل سخونا بتورنا حانتي كو حانت أنت أبكن نصك كم نينغل كلنا أو خنبو كما ترى ديمو نزخ السنتني ده يمسكن يعني لين تستفاد لك أبوي ما مرتقلو تبع تولى وأنا جزيد لنا مثلا امتحان نبوتات تنبو يعني حسرا بالكامون رأي حسابك
وتا أنا سيتا قصري 4 زلا تاش مخبل دليني رجل تا حلقة قاست مس تقلت أدمى إتي زي حلف أخلي الكبري تتقبلوا يهم أبوتاتنا قلت وخلوسي نحك إني أقل قالي أسبق خاب سب زي كونسي كم مودة أتا كاب كريستوس زوهاب زلا على ما خبري يبلموني هل حدا جزين رسعين يعني ما كم نقل جلسي بتخشان نمت مو مزخونة يخون بفلاي مستمع بوتات ندحر كم قال تقالات ناسي نتأقل قلت ناتنا كم زنقهم نقل قلو كون اللي تسمع الناس كن قد فون ندلي دخمت نقل قلتي ناتي ولا إيز قال له تحرك الله خاسي كم خويني يسمع كمو قال ناي بحق أقول قلت ترى خوينو نمان كم نقل قلت خنفلت على خرستوسين أنا قال أنا عايلة إذا ما نقول خشان تدقوا برخ أنا عايلة كاب كريستوس أصل ما تنكرك بمبر أبوتاتي دس بلني متى أنا جبرو مناطق ناتي قاسس لو زخون متى أنا جبرو نحط صبق الله خوينا دس بلني صبق الله خاجل خبلوني تري كوينا جن بتسناي جبرو ترى حما زوري أو خوينا ويك أنا بتي أنا زد اليوم ترى كل جزيرة إنه خوينا موني بخوم إيه كريني زد اليومني إلى أنت أقول قولت ناتينا ميزان زقبرو خوينا إزي حق إني أقول قولت هيكونه تناي بحق أقول قالي عصبو كاب سب أيقونان يزبل كاب موداتا كاب كروستس زوهاب زلالة ما خبري هجي نازي آسي نقول ولا نتسأقامون معناته انتاي كم دمت أفتمج سلة رئيسي نتسأقام تعقوصة مالتي إذا خالك كم تقول قولت تا كل جزي نقبل أنا ماني الله خانا قلقل كم زلنا كستنسنات أني حموني نتا أدل دست وهابت مخاز قابل المسلم على هيوت يسمع لنا ممر تغلو يقرأ الشيء زينا أخيل اللمو مدرخ نايت زنبرة نخلو تأميقهم نخلو زنبرة مفات أمتها مدمدم تحقبرلو أمودات حاب على المعدان كعطولنا بوراكين كعطولنا ناببوتات مرخ ناببوتات أبونا بملأك سلام قال معدان غيركم بصلوة عزولنا نابهم يبنى لحن ما قلن زن 10 دقائق تهان غيرنا عندي غير عندي أبونا لعل 10 دقائق حليفة دحاني مستزلنا جزيه صبغة جالسي ربنا قصري 10 يحطوا له موني فدا 10 تسي ايتر مجلت غرتي تتقبروا لابلو له موني انت زطعم كوين وين نابز مصدر كابتي انغبرا أصلي دحنا بنا دونغويلنا دينا لما جميرنا حنا تقولوا لهم عم يصدق خود حراي سفيها حزاز الله منالبات بالنص رابيت خونا بممر قرب جزيه حسارة مكرا من سقبكم تبلالا بزعبا عادة تخون وي بخلا بحفشاه كامل خصص بحفش دحر جزير لكم كوينتونس نعا قربتي كتبروا لنا تبلمون እግዚአብሔር መስገን ምስታዝ ገለጽክ ማቆጽ 4 ምስአት ተሐሐዘትያ እተሐለቃ ጓሶት ምስተገልጸ እተን ተደሊወን ዘሎሲ ነዚአ እንደዘይ ጠሚትካ ናበይና ክንመጽ ናብ ረብሓ ናብ ስልጣን ናብ ሽመት ናብ ክብሪ ናብ ጥቕሚ ኢና ክንኣቱ ማለት ስለዚ እሳዓታ ቀንዲ ቁፅር 4 ገሊጽኩማ ዘለኹም ንሳን ድሕር ኮይና ድሕርቲ ሰማያዊ ሓለቃ ጓሶት ክግለጽ ከሎ ዓስበይ ክረክብ የዝብል ተኮይኑ ንኩለን ንሳዓተ ጥፈን ስለዚ ኸኣዩ ቅዱስ ጴጥሮስ ክጅምር ከሎ ከምታ ስፊሕኩም ዝገለጽኩማ ኣነ መሻማግልቶም ኢሉ ማለት ከምዚ ንስኹም ጥራይ ግበሩ ዘይኮነስ ምስቶም ግበሩ ዝብሎም ዘለሲ ምስኦም ኣሎ ኣነ መሻማግልቶም ኢሉ ኣብቲ ስቃይ ክርስቶስ መስካሪ ኣብቲ ዝመጽእ ክብሪ ከዓ ተማቓሊ ዝብሎም ማለት ሕጂ ኣብዚአን እንተም ቁልፊ ሰፊሕ ገርኩም ከዓ ገሊጽኩሞም ኢኹም ማለት ሽዑ እቲ ንኸንቱ ረብሓ ዘይኮነ ብግዲ ዘይኮነ ዝብሎተን ሓሳባት እንታይ ዓይነት ክኾና ከም ዘለዎ ናብ ኣስፊሕ ገሊጽዎ ኣሎ ማለት ስለዚ እቲ ቅልስ ብእምነት ጸኒዕኹም ተቃወምዎ ምስ በለ ከዓኒ ነቲ ቅልስ ንክንከፍሎ ዘለና ዋጋ ምስ በለ ብክርስቶስ ኢየሱስ ናብ ናይ ዘለዓለም ክብሪ ዝፀዋዓኩም ኣምላኽ ኩሉ ዝጸጋ መፀዋዕታና ሳብ ዝምድር እዚ ጥራይ ዘይኮነስ
ناي زلالم كبري ناي زلالم صقا اتب كريستوس يسوس ناي زلالم كله يصوعكم املاح كله صقا إلو قرب غزي حساره مكرا مسك ابزي ازلاتا مستير مالت نو انا خمس خحلف ايدلني انا خمس خشجر ايدلني ازي ملوكوتاوي تازازي وبشنو دا سالسايسي قدس النوم يبصحنا تنساي زي دل سب يلني لهم تنساي جن عرب سقلت حليف كاي اتركب لهم عرب سقلت زي على خا تنساي خساتف اي كلني بالتعمي يوم قلصو خلو عربي بزعبا قويتا اساس كريستوس قلصو خلو كوسا انا كل سب كزمر الكاي كل سب كتقع الكاي تنساي خا كل سب كملخ كاي عرب جن بين هاي خاطا توتبل لم نتمكر مالت كقلصو خلو نسوم عربس እግዚአብሔር አባውን ዝሁሉ ዝፈትዎ ወደይ ንዑ ስምዖ እንዳበለ عرب جن إلهي لما لمنتي حدا كان مسبل እግዚአብሔር አቦ አይመለሰኒ ስለዚህ ቁሩብ ጊዜ ሐሳረ መከራ ምን ጸገብኩም ንሱ خفጽመኩም ከጽናዓኩም ከበርታዓኩም ከስርተኩም ይል ጎይታ ጅምር ኮለውን ከስዕበን ዝደሊ ነብሱ ይቅበጽ መስቀሉ አልዒሉ ኻደ ድሕሪ ሰዓብ ዝብል እጅታ ቁሩብ ጊዜ ሐሳረ መከራ ምን ጸገብኩም ታቁልፊ نايتن 4 بركات كفصمكم كصنعكم كبرتعكم كرسيكم نسأل مسحالتنا رديت السن غزي من مدهره من دابي يبل ምናልባት ምዘለና ጊዜ ተንኪፈ ያኸውን ተስፋ ገብር ናባሁም አቦና በመላከ ሰላም እግዚአብሔር ተፈቀዶ ንሕና እንተለናሃ ዝመጽ ጊዜና ነሪኦ ሕጂ ግን ምስተዘለና ጊዜ አቦና በመላከ ሰላም ናባሁም ስለዚህ ተፈቀደለይካ አብልብ የመስግን ስለቃላቱ እግዚአብሔር ተመስገነ ይሁን አራይ ክብረና ምስጋናና ንእግዚአብሔር አምላኽና ይሁን አምላኽና ኣብ ዕድሜና ዛ መዓልቲ እዚኣ ሰዓት እዚኣ ንሂቡ ኣብ ክንዲ ኣብ ካልእ ዝጠፍእ ግዜና ድማ ኣብዚ ጉባኤ እዚ ኣብዚ ቅዱስ ነገር እዚ ክንጥቀመሉ ኣምላኽ ስለ ዝሓገዘና ክብረና ምስጋናና ይሁን ኣቦና ኣብ ዘለኹሞ ጣና ደኺመ ከይበልኩም በበይንኡ ግዜና ከይበልኩም ውን ተጸቢኹም ኣብ ገምዛና ተሳቲፍኩም ትዝበርህ ተብርሁልና ትተሓተኽ ትመልሱልና ምሳና ፀናሕኹም ነዚና ነመስግን ወድና ዲያቆን ሄነስ ድማ እግዚአብሔር አገልግሎት ካይባርኽ መመልሹ ምግላጽ የብዛልካ በአብ ነገር የብጽሕኻ ሓውና መምር ተኽሉውን ከም ወትሩ መወከስ ጌርካ ጊዜ ሂብካ ኩሉ ተቅርቦ ዘለኻ ድማ አምላኽ ጀማር ዘይኮንካ ፈጻሚ ግበርካ ሁሉ ጊዜ ብኸምዝና አምላክ ከተገልግል መመልሹ እግዚአብሔር ምግላጹ የብዛልካ مزمر الزمركي حفتنا ممر سارة زمارية ملاختي يسمعلنا كلكم نتا معرف زنببكم نتا تزمرت مزمور بتقسي كموين كابزخن مهارو زمسنا معرف حمشت دما تردعكم استنتنكمو كموين زي تردعكم بحطن كلنا زخون تساتفوا زمسهم كلكم زمن أقلقلتكم يبارخ أبتا قصري شمانتو صايا مودياقونه ديابلوس اتمصارتكم زوحط ادليس كم زغاز مانبسا خويني يزورالمو تطنققو نقحو تبل بسفيحو غليصوا نيرو حونا ممر تغلو ان ديابلوس بسلسته ነገር ወንገሊጽوا ነሩ አያል ጨካን መጥፍኢ ምዃኑ ኢሉ حيال مخانو ጨካን مخانو مطفئ دما مخانو تحيلو لعلي حيل እግዚአብሔር አይኮነን تحتيو سعوريو دحرن انا نعلم سعيري امو اجخم كم زبلا املاخنا نابت سعر اندحر تصقعنا كل ጊዜ سعرتي انا مالتيو حجي حيال يلو ጨካን ይልዎ መጥፍኢ ድማ ይልዎ ነዚአን ፈሪሕና ገና ካብኡ ክንሃድም ከም ዘይኮና እዩ ዝያዳ መምህር ክገልጽ ኣምስዩ ማለት እዩ ክንሃድም ዘይኮና ካብኡስ እንታይ ደኣ ክንቃወሞ ክንቃለሶ ክንቃወም ካራኸሮ እዩ ዘለና ምክንያቱ እንድሕር ሃዲምና እንታይ ኮይና ኣለና ማለት እዩ ተሳዒርና ኣለና ማለት እዩ ንዲያብሎስ ፈሪሕና እንድሕር ሃዲምና
ካብ ሕቁፉ መንና ንወፅእ ዘለና ካብ ጽላል መንና ንወፅእ ዘለና ካብ ሕቁፉ ኣምላኽ ኢና ንወፅእ ዘለና ሃዋርያ ያዕቆብ ኣብ ምዕራፍ 4 ቁጽሪ 7 ካብቲ ብቐድ ዝሓለፈ ዝረኣናዮ እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ ንሕና ዘይኮንና ካብኡ ክንሃድምሲ ንሱ ካባና ክሃድም ዘለዎ እንታይ ተገርናዮ መጀመርያ ንኣምላኽ እንተደኣ ተገዚእናዮ ንዕኡ ድማ እንተተጻሪርናዮ ንሱ ካባና ክሃድም እዩ ምክንያቱ እቲ ንግዝኦ ዘለና ኣምላኽና እንታይ ስለ ዝኾነ ልዕሊ ኩሉ ስለ ዝኾነ ሓያል ስለ ዝኾነ ዝተዋህበ ሓይሉ ዘይኮነስ ሓይሉ ናይ ባህሩ እዩ ናቱ እዩ ገንዘቡ እዩ ኣነ ንስኻትኩም ክንሕይል እንድሕር ኮይና ሓይልኻ መን ክንቅበል ኣለና ካብ ኣምላኽ ክንቅበል ኣለና ኣምላኽና ግና ናይ ባህሩ እዩ እቲ ሓይሊ እሞ ነቲ ናይ ባህሩ እዩ ሓይሉ ዝኾነ ኣምላኽ ንዕኡ እንተደኣ ተገዚእናዮ ንዲያብሎስ ክንገብሮ ኢና ክንጻረሮ ኢና ንሱ ካባኻትኩም ክሃድም እዩ እብል ኣሎ ክብሪ ንኣምላኽ ይኹን ከህድመና ዘይኮነሲ ንሕና ከነህድሞ ምክንያቱ ፀቂጢ መምህር ኣቢልዎ ክንቃወሞ ከም ዘለና ክንቃለሶ ከም ዘለና ክንጻረሮ ድማ ከም ዘሎና እንድሕር ካብኡ ክንሃድም ኮይና ግን እሱ ካብ መን ይኽፈልየና ደሊ ተቐዳመይቲ ምስ ኣምላኽ ዘሎና ርክብ ይቆርፅ ዝደሊ ሓደ ጨንፈር ድማ ካብቲ ገረብ እንድሕር ተቆሪፁ እንታይ ክኸውን እዩ ክነቅፅ እዩ ነቂፁ ድማ ንሓዊ እዩ ክኸውን ማለት እዩ እሞ ንዲያብሎስ ክንሃድመሉ ዘይኮናስ ክንማጎቶ ክንከራኸሮ ክንጻረሮ እሞ ንሱ ድማ ካባና ክሃድም ምዃኑ ብሓይሊ መን ብሓይሊ እግዚኣብሔር ብሓይሊ እግዚኣብሔር ኣፅዋርና ጾምን ጸሎትን እንተደኣ ኮይኑ እዚ ከምዚ ዝበለ ዓልየሲ ብዘይ ጾምን ብዘይ ጸሎትን ኣይወፅእን እውን ኢሉ እዩ ኣብ ወንጌል ማቴዎስ ምዕራፍ 17 ቁጽሪ 21 ባዕሉ ጎይታ እሞ ብከምዚ ክንነብር እግዚኣብሔር ንኩልና ይሓግዘና ኣብ ዓለም ጸላኢ የብልናን መጻረርቲ የብልናን ጸላኢና ዲያብሎስ ጥራሕ እዩ ሰብ እንዳመሰለና ግን በዓል ደይ ክስተንድየን በዓል በይ ክስተንድዮም በዓል ክስተንድየን በዓል ክስተንድዮም እናበልና ንሱ ስሩሑ እናሰርሐ ከሎ እቲ ጠመተና ናብ መን እናኾነ ናብ ሰብ እናኾነ ጠመተትና ናብ ሰብ ዘይኮነ ጠመተና ናብኡ ምክንያቱ ኣምላኽ ብሰብ እዩ ዝመፅእ ሰይጣን ድማ ብሰብ እዩ ዝመፅእ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ኩልና ከም እንፈልጦ እዚ ናይ ፅባሕ ሰንበት ዝበሃል ዘሎ ካብ ፅባሕ ምሸት ጀሚሩ በረድ ንኩሉ ሰብ እሻቅል ኣሎ ብዙሓት እውን እናደወልኩም ኣገልግሎት ኣሎና ድዩ የብልናን ኢልኩም እውን ተሓቱ ኣለኹም እሞኒ ገና ካብ ሕጂ ኣትሕጅና እዚኡ ንብሎ የብልናን ምስ ሰበኻ ጉባኤ ፅንሕ ኢሉ ኣኼባ ኣለና ግን ኩሉ ግዜ ካብ ፅባሕ ጀሚርና ኣብቲ ቫይቨር ይኹን ኣብቲ ዋትስኣፕ ናይ ቤተክርስትያን ይኹን መልእኽቲ ከነሕልፍ ስለ ዝኾንና ንከታተል እንተደኣ ልዕሊ ዓቕሚ ኮይኑ ካብ እግዚኣብሔር ዝመፀ እዩ ኣብ ፈተና ኣይንኣቱን ኢና ኣብ ገዛና ኮይንና እሱ ዘይፈልጠለን ጸሎትና ከነብፅሕ ኢና ማለት እዩ ንኩለት ኮይኑ ድማ ከም ቀደም ኣገልግሎት ክህልወና እሞ ንከታተል ፅባሕ ኢና ከነፍልጥ እሞ እግዚኣብሔር ድማ ኣብ ዘለናዮ ጽላሉ የውድቐልና ይሓልወና ባዕሉ ልዕሊ ዓቕምና ከይኮነ ንኩሎ ይግበሮ እግዚኣብሔር ስማ አብ ወወልድ ወመንፈስ ቅዱስ አሐድ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ጉባኤና በሰላም አጀሚርካ ሰላም ስለ ዘፈጸምካና ነመስግነካ። እዚ ጉባኤ ዝድውን አምላክና ብመንፈስ ዘዕብየና
ናብ ሰማይ ዘጠምተና እውን ግበረና ንዞም ኩሎም ኣብዚ ዝተፈላለየ ቦታ ኮይኖም ኣብዚ ጉባኤ ዘለዉ ቦታት ኣዴታት ኣሕዋት ኣሓድ ድማ ኣስቦም ኣይተጣፍኣሎም እዚ ናይ በረድ ዝዝረብ ዘሎ ድማ እግዚኣብሔር ኣምላኽና ኩሉ ካባኻ እሞ ንኩሎ ግበረልና ንዓና ዘይጎድእ ዕናና ዘይጎድእ ንብረት ድማ ዘይዕኑ ጌርካ ንኩሎ ጌርካ ሃበና ኩሉ ስኻ ዓቐን ኣለካ ኩሉ ድማ ዓቕምና ትፈልጥ ኢኻ እሞ ኩሉ ነገር ንዓኻ ኣሕሊፍና ንህበካ ኣለና ከም ፍቓድካ ድማ ኩሉ ብምስጋና ክንቅበሎ ኣምላኽና ስኻ ርድኣና ኣብ ሕማም ዘለዉ ፈውሰልና ብሓዘን ዘለዉ ፀናንዓልና ተጨኒቆም ዘለዉ ርህበሎም ጠምዮም ዘለዉ ንስዓዮም ብስጋም ነብሱ ተኣስሩ ተሓዮም ፍሓ ዝበሎ ኣክበልና ኣብ ወፍሪ ዘለዉ ድሓን የእትወልና ኣብ መገሻ ዘለዉ ድማ ድሓን መለሰልና በረኸታት ዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሐ ወይ ስረ ግዚእና ኣምላክን ወዳነ ኢየሱስ ክርስቶስ ካሊቀ ካህናት ሰራያት ደምሳሲ ኣበሳ ወልዱ ለብሩ ከስያተ ብርሃን አንቱም አቡየ ካህናቱ አዊ ዲያቆናት ጥሩዋን ሳይድጎ ህፃናት በበስምክሙ ክንፍታኑን ፀሃነ ይረሴንስ ክልዋን ሰማያት እዚዮ መሃረነ ክርስቶስ መልዓ 12 እዚዮ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም هارن كرسوس مال عصر تخلته بنت أجزتنا مريم كرسوس بنت أجزتنا مريم كرسوس بنت أجزتنا مريم عن كرسوس بنت أجزتنا مريم كرسوس بنت أجزتنا مريم كرسوس بنت أجزتنا مريم عن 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 كرسوس بنت أجزتنا مريم مهارن كرسوس سأجا قويتنا يسوع كرسوسن فقر إجابه أبون حبرة منفس قدسنا بالعليين أبلع لكلكم أبلع لي أبزز لنا يو بوتان عصفن دربن كوينو يورد برخليتي برخ مشت يقبر لنا ببزل لنا يو يابيري حلونا نخلكم لما زمان أقل قلتكم يبارخ أمين أمين قال هوتي يسمع لنا بنا تسألي صلوت تمهللنا يا مهللا كله بكلمة እግዚአብሔር عريبو عاد زغرر مهرت زورر يقبر لنا استمهرنا تمرتي 30 سوسان مئة سنة يفريو كندحنا له هنصدق له هنقلقل له هنقلقل له قدوس فقادي هنا لنا اتغصاب الساعة زبدحنا سلام عكيبو بس قدوس قبائي جميرنا هنفسن زردعنا لولا بحري فتارينا أملاك قدوس عنا يبحر مسقانا يبصحيو كلهم جزيكم من سراحكم من عرفتكم من وهايدكم كتك نزل قدس بيت خريستيان تهوا قلقلوت كتساتوا ونزمسهم كا سيادة صادقان أثبته تاني يقبلكم تبل قدس بيت خريستيان كم زحج بسلامة جميل وزفت سمنها نزمت بدحن سلام عكيبو بخمسة قلقلوت كن الرخب نا إجزابير قدس فقادي هنا لنا نتوم ليتنا زخونة سلام ليتي نتوم معالتهم زخونها سلام معالتي يقبر لنا سلقالات إجزابير استمسكنا يكون سلام ليتي قالي وتسمعنا بنا thank you كتبوتا مهرنا دحان حضورو سلام ليتي برخليتي قال هو تسمعنا ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓልና